ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሰላም ዝኸበርኩም ተኸታተልቲ መደባት ራድዮ ኤረና ብፍላይ ድማ መደባብ ግዜና ምስኹም ፀኒሕ ኣዳላው ንቕራብ ንሻይ ገብረሃንስ እየ። ንሎሚ ዕዱማት ኣለውኒ ዝበዝሕ ግዜ ሓደ ሰብ ዕዱም ሒዘ ዝመፅእ ሎሚ ግን ብርክት ዝበሉ ዕዱማት ኣለውኒ እዞም ሎሚ ዓዲመዮም ዘለኹ ፈቃደኛታት ኮይኖም መፅኦም ዘለዉ ንልዕሊ ዓመትን ገለን ኣብ ጉዳይ ኤርትራን ዋንነት ባሕሪ ኤርትራን ዋንነት ባሕሪ ብፍላይ ድማ ምስ ዓሰብ ተኣሳሲሩ ብመንግስቲ ኢትዮጵያ ወግዓዊ መግለፂ ክወሃብ ብዛዕባ ዝፀንሐ ኣሰካፊ ኪኖ ኣሰካፊ እውን ቁልዕ ወራር ዝመስል መግለፂታት ክወሃብ ፀኒሑ ንዑ ኣመልኪቶም ንልዕሊ ዓመት ዝኸደ 9 ቅዱሳት ኤርትራውያን ኮይኖም ብሓባር ምሁራት መፅናዕቲ ገይሮም ነይሮም ናይ ውፅኢት መፅናዕቶም ካብዚ ግዜ እዚ ንህዝቢ ቃልዕ ገይሮም ኣለዉ ብፅሑፍ መልክዕ ዘርጊሖም ኣለዉ ብቃለ መጠይቅ እውን መብርሂታት ይህቡ ኣለዉ ካብቲ መፅናዕታዊ ፅሑፍ ወፃኢ ማለት ብኣንደበቶም ክንሰምዖ ከዓ ዕድል ከፊቶምልና ኣለዉ ብመጠኑ ብሓደ ከላለየኩም ክፍትን እየ መን ኣለዉ ዕዱማት መሳይ መጀመርታ ከላለየኩም ወሲነ ዘለኹ ወይ ከዓ ኣድላይ ኮይኑ ተረኺቡ ዘሎ ጳውሎስ ተስፋ ገርግሽ በዓታይ ዝበሃሉ እዚኣ ኣይለመጥኳን ዘለኹ ግን ሕጂ ብዝካል መጠን በዓታ ክፅውዕ ግደድ እየ ማለት እዩ ምሳይ ኣሎ ንሱ ብስልጠና ጠበቃ ኮይኑ ንነዊሕ ዓመታት ኣብ ሰብኣዊ ረድኤት ዓብዪ ኣበርክቶ ዝገበረን ነቲ ኣብ 1976 ብዝተመስረተ ንግዳት ደርቅን ኩናትን ዝኾኑ ኤርትራውያን ዝሕግዝ ጣበቕ ማሕበር ረድኤት ኤርትራ ወይ ኤራ ዝመርሐ ክሳብ 1990 ዓ.ም ማለት እዩ ኣብ ዝተፈላለየ ዩኒቨርሲታት ብኣስተምህሮ ክህብ ዝፀንሐ ምኩር ኣብ ህንፀት ቋም ምፍታሕ ግርጭታት ከምኡውን ንሰላምን ዲሞክራስን ብምስራሕ ዝፍለጥ ኣብዚ ናይ ፍትሒ ቃልሲ እውን ሉሉይ ኣበርክቶ ክገብሩ ካብ ዝፀንሑ ኤርትራውያን እዩ ድሕሪኡ ዘለኒ ጋሻ ፕሮፌሰር ኪዳነ መንግስቲ ኣብ ፕሮፌሰር ኣፍሪካን ስታዲስ ከምኡውን ፖለቲካል ሳይንስ ኣብ ፔንስልቬንያ ዩኒቨርሲቲን ካልእ እውን ባዕሉ ክምልአለ እዩ ድሕሪኡ ዘለኒ ከላለየኩም ዝመደብክዎ ጋሻ ከዓ ፕሮፌሰር መንግስቲ ኣብ ተስፋ ዮሃንስ ናይ ኣካዳሚ ፕሮፌሰር ተመራማሪ ከምኡውን ኣማኻሪ ናይ ልዕሊ 30 ዓመት ተመክሮ ኣብ ንግድን ቁጠባን ምዕባለን እዩ ኣብ ዝተፈላለያ ኣካዳሚያዊ ትካላትን መንግስታዊ ትካላትን ኣብ ከም ውድብ ሕቡራት ሃገራት ዩኤንዲፒ ፕሮግራም ልምዓት ውድብ ሕቡራት ሃገራት ናይ ሕቡራት ሃገራት ቁጠባዊ ኮሚሽን ኣፍሪቃዊ ዩኒካ ዝተፈላለየ ናይ ኤንጂኦታትን ተመክሮ ከካፍልን ኣበርክቶ ክገብርን ፀኒሕ ኣሎ ምናልባት እዚ ናይ መላለይ ኣገባብ እንድሕር ኣጉዲለ ኮይነ ክምላእ ኣሎ ትብሎ ተሎ ዕድል ክበኩም እየ ናብቲ ቀንዲ ዛዕባና ቅድሚ ምእታውና ቅድሚ ሕቶታተይ ምጅማረይ ንስለትኽእሉ ትገብሮ ዘለኹም ኣበርክቶ ኣመስግነኩም ኣብዘን ዝበልኩን ከመላለይ ክጥቀስ ኣለዎን ትብልዎ እንተሎ ዕድል ክህብ መጀመርታ ኣቶ ጳውሎስ በዓታይ ዶ ክንጅምር ፅቡቅ እንድሕር ናብ ሕቶ ከዓ ትፍቂድኩም ለይ ናብ ሕቶ ከዓ ኣቶ ኩሉ ዝገበርካዮ እቲ ኣበርክቶኹምን እቲ ስራሕኩምን እቲ ሞያኹምን እዚ ዝጥቀስ ኣይኮነን ግን ብዓቕመይ ንእሽተይ መላለይ መተን ክኸውን እየ ፈቲነ ዘለኹ እንድሕር ጎዲሉ ምስኒ ቅሬታ ማለት እዩ እምበኣር ብቐጥታ እቲ ንልዕሊ ዓመትን ገለን ዝኸደ ዘካየድኩሞ መፅናዕቲ መበገሲኡ እንታይ ነይሩ እንታይ ንምህራም ኢኹም እቲ ሓሳብ ሓሲብኩሞ ስራሕ ሰሪሕኩሞ መፅናዕቲ ኣካየድኩሞ እስኪ ብተስፋ ገርግስ በዓታይ ክንጅምር መጀመርያ እሳይ ነዚ ምድላውካ ንመስግነካ ኣብ ሬድዮ ኤሪና ትገብሮ ዘለኹም መደባት ሓበሬታ ምልቕቓሕ ተስፋ ምሃብ ክሳት ምልዓል ኩላና ነመስግነኩም ኢና ኣነ መስግነኩም እየ ብልበይ እዚ ስለምንታይ ተበጊስኩም ዝብል ሕቶ ዓመትን ፈርኣን ገለ ኸውን ናይ ኢትዮጵያ ጠቅላይ ሚኒስተር መራሒ ብወግዒ ኣብ ናቶም ፓርላመንት ዛዕባ
ቀይሕ ባሕሪ ኣድላይነት ናይ ባሕሪ ምውናን እዚ ኣድላይነት ከዓ ናይ ህላዌ ሕቶ እዩ ዝብል መደረ ኣካይዱ ቅድሚኡን ድሕሪኡን እውን ብዙሓት ኢትዮጵያውያን ምሁራት ነዚ ኣቃሊሖሞ እቲ ኣካይድኡ ከዓ ናይ ሰላም ናይ ምይይጥ ዘይኮነስ ክህልወና ኣለዎ ምክንያቱ ናይ ህልውና ሕቶ እዩ ባሕሪ ምህላው ብባሕሪ ምሕላፍ ባሕሪ ምጥቃም ዘይኮነሲ ናህና ልኡላዊ ናይ ባሕሪ ቦታ ክህልወና ኣለዎ ዝብል ምስኡ ዝተካየደ ጎስጎታትን እዚ ጉዳይ እዚ ክህልወና ከዓ ብሰላም ተኾነ ፅቡቅ ተዘይኮነ ከዓ ብካልእ ዝብል ምፍራሕ ዝሓዘለ መደረ ተገይሩ ከም ኤርትራውያን ዜጋ ወይ ዜጋታት ኩላህና እዚ ጉዳይ እዚ በብመገድና ንጥምቶ ነርና መልሲ ዝሃበ ወይ ከዓ ብቑዕ መልሲ ዝሃበ ኣካል ካብ መንግስቲ ኤርትራ ይኹን ካብ ካልኦት ኤርትራውያን ኣሕዋትናን ሓፍናን ወይ ከዓ ካብ ካልኦት ትካላት እውን ኣይሰማዓና ብወገን ኤርትራ ብወገን ኤርትራውያን ስቕ ክበሃል ከሎ ዘልካ ብወገን ኢትዮጵያ ግን ይኸይድ ነይሩ እዚ ስቕ ምባል ምቕባል እዩ ዝመስል ወይ ምቕባል ክትርጎም ይከኣል እዩ ወይ ከም ድኻም ክርአ ይከኣል እዩ ዝብል ስክፍታ ፍፀኛ ኣብ ብዙሓት ኤርትራውያን ዳርጋ ኩሉ ኤርትራዊ ነይሩ ክበሃል ይከኣል ስለዚ ነዚ መልሲ ክንህብ ኣለና መልሲ ክንህብ ግን ብቑዕ ክኸውን ኣለዎ ብቑዕ ክኸውን ከዓ ኣብ መፅናዕቲ ዝተመርኮሰ ክኸውን ኣለዎ ነቲ ከም መማህነታ ተቕርቦ ዘሎ ከዓ ንኩሉ ከዓ ክንምልስ ኣለና ናይ ቁፅሪ ህዝቢ ናይ ታሪክ ናይ ጂኦግራፍ ናይ ቁጠባ ከምኡ እውን ሕጊ ይለዓል ነይሩ ስለዚ ንሕና ነዚ ንዘልኮ ብመፅናዕቲ ክንገጥሞን ንሰፊሕ ህዝቢ ኢትዮጵያ ካብኡ ሓሊፍካ እውን ንዞባውያን ትካላትን ሃገራትን ካብኡ ሓሊፍካ እውን ንሕቡራት መንግስታትን ዓለምን ክነፍልጥ ኣለና ህዝብና ከዓ ሞራል ክንኮን ኣለና ዝሓስብ ዝከላኸል ዝጣበቕ ዜጋ ኣለና ብሕልፊ ምሁራት ቦታን ክብል ኢልና ዘበገስናዮ እዞም ብፆተይ ኣሕዋተይ ክምልኡ ዝኽእሉ እዮም ስለዚ በቢ ዓውዲ ናይቲ ኢትዮጵያ ዘቕረበቶ ብፅኑዕ ዝኾነ መገዲ ንመለስ ተባሂልና ሓደ ነዚ ትምልስ ወይ ትርኢ ግዝያዊ ኣካል ኣቑምና ኢና ካብ ዓመት ንላዕሊ ሰሪሕና ናባኻትኩም ናብ ህዝቢ ናብ ኩሉ ዘቕረብናዮ ዝሓለፈ ሰሙ ፅቡቅ ቅድሚ ናብ ክትምልእዎ ትደልዩ ምእታው ሓንቲ ሕቶ ከስዕብ እሞ ሽዑ ምስቲ ካብ ባዕታይ እውን ዝተረፈ ትምልእዎ ትደልዩ እውን ወሲኹም ክትምልሱ ዶ እዚ ንስኹም ዝስራሕኩምዎ ስራሕ ኣብቲ ሃገር ዘሎ ናይቲ ሃገር ሓላፍነት ወሲዱ እንተ ብፍታዊ ህዝቢ እንተ ብሓይሉ ሓላፍነት ወሲዱ ሃገርን ህዝብን ዘመሓድር ዘሎ ዶ ኣይኮነን ክገብሮ ዝግብኦ ስለምንታይ እስኹም ኢድኩም ተእትው ኣለኹም እንተተባሂልኩም እንታይ መልሲ ትህቡ ولا بروفيسور تاريخا حراي መንግስቲ ኣብ ሪጋ ስለ ዘተሓዘና በት ሪጋ ተኸቲለ ዝኸይድ ዘለኹ ዝኾነ ኮይኑ ፕራይም ሚኒስተር ኣብይ ብ2018 ናብ ስልጣን ክመፅእ ከሎ
እቲ ናይ ኢትዮጵያና ኤርትራን ዶብ ዝወሰነ ውሳኔ ሙሉእ ብምሉእ ንቕበሎ ኢና ኢሉ ምስ ኤርትራውን ዕርቅን ሰላምን ኢና ንገብር ኢሉ ብኡ ምክንያት ከዓ ኖበል ፕራይስ ወሲዱ ጥራሕ ዘይኮነ ብልጭኡ በሊዑ ሕጂ ግልብጥ ኢሉ ዓሰብ ናትና ያብለና ኣሎ እቲ ኣብ ስልጣን ክመፅእ ከሎ ተቐቢልናዮ ኢና ነቲ ናይ ዶብ ኮሚሽን ውሳኔ ዝብሎ ዝነበረ ኣፍሪስዎ ማለት እዩ ምክንያቱ እቲ ዶብ ኮሚሽን ናይ ዓሰብ ኣብ ጥርጥር ከመነ ኣተወን ኢትዮጵያ እውን ሽዑ ዝነበረ መንግስቲ ዓሰብ ናህና እዩ ዝብል ጭርሖ ይነበሮምን ዓሰብና ኤርትራ ምዃኑ ኣሚኖም ተቐቢሎም ዶብ ኮሚሽን ድማ ብኡ መሰረት ዶብና ተሓንፂፁ ማለት እዩ ዶብና ኢትዮጵያና ኤርትራን ሕጂ ግን ግልብጥ ኢሉ ዓሰብ ናህና እዩ ናህና ዝገብሮ ከዓ ብታሪክ ብጂኦግራፊ ብህዝቢ ከምኡ ድማ ብናይ ብሄራት ዝምድናታትን ብሕግን ብቁጠባን መሰረት ዓሰብ ይግባአና ይብል ኣሎ ድሓር እዚ ናይ ባሕሪ ጫፍ ንምርካብ ንናይ ህልውናና ኣስጋኢ ጉዳይ ስለ ዝኾነ ብዝኾነ ይኹን መገዲ ክንረኽቦ ኢና ንሕና እንተዘይገበርናዮ ከዓ ደቅና ክገብርዎ እዮም ኢልና ኣሎ ማለት እዩ ስለዚ እዚ ናይ ህላዌ ጉዳይ ስለ ዝኾነ ንኣታቶም ብስምምዕ እንተዘይረኺቦሞ ብሓይሊ ክረኽብዎ ክፍትን እዮም ማለት እዩ ንሕና እምበኣር ዝገበርናዮ ዝመፅናዕቲ ከምዚ ጳውሎስ ዝበሎ ነተኒ ፕራይም ሚኒስተር ኣብይ ዝረቑሐን ብታሪክ ብጂኦግራፊ ብህዝቢ ብሕጊ ብቁጠባ ዝብለን ዘሎ እዘን ጭርሖታት መሰረት ኣለወን ድዩ እዘን ጭርሖታት ኣብይ ዘለዓለን ሲ መሰረት ኣለወን ድዩ ኢልና ኢና ተመራሚርና እቲ ምርመራና ከዓ ከምቲ ትፈልጦ መሰረት ዘይብሉ ረኺብናዮ ማለት እዩ ነዚ ጭርሖታት ናይ ኣብይ ካብኡ ሓሊፍና እንታይ ረኺብና ማለት እዩ ኢትዮጵያ መሰል ኣለዋ ወደባትና ኤርትራ ክትጥቀመለን ወደባትና ኤርትራ ወደባትና ካልኦት ዓድታት ክትጥቀመለን ብናይ ሕብራት መንግስታት ሕጊ መሰል ኣለዋ ግን ናይ ምጥቃም ሕጊ ዘለዋ እምበር ናይ ዋንነት ክስታይ የብላን መሰል የብላን እዚ ግን ዋንነት እዩ ዝብል ዘሎ እምበር ናይ ምጥቃም ገለመለ ኣይኮነን ምጥቃም ንኩላኻ ንሓባር ጠቕሚ እዩ ዝኽልክሎ ነገር የለን ማለት እዩ ስለዚ ከምዚ ጳውሎስ ዝበሎ ንሱ ተገሊፁ እዩ ማለት እዩ ስለምንታይ ኣብዚ መፅናዕቲ እዚ ከምዝኣተና ካብኡ ቀፂልካ ዝበልካዮ እንታይ እዩ እቲ መንግስታዊ ትካል ደይኮነን እዩ ክገብሮ ዝግባእ ኢልካ ነርካ ምናልባት መንግስቲ ነዚ መልሲ ዘድልዮ ይኮነን ኢሉ ሓሊፍዎ ክኸውን ይኽእል ብናህና ወገን ግን ክንሪኦ ከለና ኣብ ኢትዮጵያ እውን ብዙሓት ምሁራት ኣለው እቲ ህዝቢ ከዓ እቲ ኩነታት ኣፀቢቑ ይፈልጦን እዩ ሕጂ ናይ ባሕሪ መሰል ኣለና ክብሉ ከለውስ እቲ መሰል ናይ ምጥቃም ድዩ ወይስ ናይ ዋንነት ዝብል እቲ ህዝቢ ፈላልዩ ክፈልጦ ይክእልን እዩ ስለዚ እዚ ፅሑፍ እዚ ኣቅሪብና ምናልባት ምስ ምሁራት ናይ ኢትዮጵያ ክንዘራረበሉ ንኸውን ካብ ምሁራት ናይ ኢትዮጵያ እውን ናብ ህዝቢ ኢትዮጵያ ክሓልፍ ይኽእል ይኸውን ብሰላም ንጠቐመሉ ናይ ሓባር ሃብቲ እዩ ቀይሕ ባሕሪ ብምሉእ እዚ ናይ ሓባር ሃብቲ እዩ ኩላና ንጥቀመሉ ዝግባአና ተፈጥሮ ሃብቲ እዩ ስለዚ ኣብ ውግእን ኣብ ውዲ ውግእን ዘእቱ ይብልና ናይ ቅድሚ ሕጂ ውግእ ኣኽለና ብዝብል ንኸነስተምህር ኢና ኣቲና ማለት እዩ መብዛሕትና እንተሪኢኻን ኣብ ናይ ትምህርቲ ኣብ ምምሃር ተሳቲፍና ዘለና ሰባት ኢና ብኡ መሰረት ተደሪኽና እምበኣር ንህዝቢ ኤርትራ መጀመርታ ካብኡ ሓሊፉ ንህዝቢ ኢትዮጵያ ካብኡ ሓሊፉ ድማ ንህዝቢ ቀርኒ ኣፍሪቃ ብኸመይ መገዲ እዩ ክንጥቀመሉ ንኽእል ኩላህና እሞ ክንረብሓሉ ንኽእል
ዝብል ከም ትምህርቲ ዓይነት ከነበርክት ኢና መፂና ስለዚ ናይ መንግስቲ ስለምንታይ ከም ዘይገበሮ ክምልሸልካ ኣይክእልን ግን ምናልባት እንድሕሪ ተኸራሪኻ ድማ ምናልባት ነዝስ መልሲ ኣይሂበሉን የልካ ንዕቀያ ክትከውን እውን ዝኽእል እዩ በት ሓደ ወገን ከዓ ካልእ ምክንያት እውን ይህልዎ ምኸውን መልሲ ክበካ ኣይክእልን ብዛዕባ ወዲ ኣለኹ ተረዲኒ እታ ቀድሚ ሓንቲ ሕዝቶ ካስዕብየ ቀዲመ ምሳኣ ምትእስሳር ዘላታ ማለት እየ ማለት እስኹም ተመክሮኹም ኣበርክቶኹም ኣብ ገድሊ ኤርትራ ይኹን ኣብቲ ህንፀት ሕብረተሰብን ምምፃእ ናፅነትን ኣበርክቶ ነይርኩም ይንኣስዕበ ቀሊል እውን ኣይኮነን ኣብ ሃገር ተሓቂፍኩም ከቢርኩም ኣበርክቶኹም ክትጥለቡን ክትልመኑን ዝግባእኩም ምሁራት ኣካላት ኢኹም እዚ ተሪፉ ኣብ ደገ ኮንኩም እንዳነበርኩም ከለኹም ኣበርክቶ ትገብሩ ዘለኹም እዚ ሰናይ ኣበርክቶ እዚ እቲ መንግስቲ ንድሕር ዘይደጊፍዎ እቲ ኣብ ውሽጢ ዘሎ ህዝቢ ከዓ ብዝግባእ እንተዘይበፂሕዎ እዚ ኩሉ ዝፀዓርናዮስ ኣብ ማይ ከይዱ ኢልኩም ዶ ተስፋ ይትቆርፁን ዋላስ ካልእ ዝረኣየኩም ነገር ኣሎ እዩ ዶክተር ፕሮፌሰር መንግስቲ ኣባላት ትጅምረለይ ሚት ኮይና ኣላ ዝረአየና ነገር ኣሎ እምበር ጳውሎስ ጠቂስዎ ነይሩ ንሕና እኮ ስማዕ ኣብዛ በላዕተኛ ዓለም ቀሊል ኣይኮነን ንእሽቶ ሃገራት እንተደኣ ዝተውዒልካ ኮንካ ኣብ ኣውሮጳ ኣብ ላቲን ኣሜሪካ ኩሉ ዘለዋሲ መጀመርያ ዝጥምትኦ ነገራት ኣለዋ ንሱ ድማ ተቐንዲ ከም ሃገር ክነብራ ማለት እዩ ኣፀጋሚ እዩ ንኣብነት ሕጂ ናይ ሲንጋፖርን ማሌዥያን ክጠቕሰልካ ክእል እየ ሕጂ መጀመርያ 1959 ሲንጋፖር ምንም ኣይነበራን ምክንያቱ 1945 በዓል ጃፓን በዓል እንግሊዝ ከምኡውን ካልኦት ዓውደ ኩናት ኮይና ነይራ ሕጂ ምንም ኣይነበሮምን ድሓን ኢሎም ምስ ማሌዥያ እዮም ክተሓባበሩ ጀሚሮም ሓራይ ግን ርኢኻ እዚ ከምዚ ሽግራት ምስ መፀ እቲኦም ማሌዥያ እውን ኣይደለይዎም ከምዚ ኤክስፕሎይተርስ ገይሮም ማለት ፅግዕተኛ ገይሮም ወሲዶም ኢሎም ዳሕራይ ተፈልዮም ናቶም ሃኒፆም ማለት እዩ ሕጂ ድማ ስርዓታት ከየቲኦም ህዝቢ ነባሪ እዩ ኤሪትራ ክትህሉ እያ እቲ ባርካ ክህሉ እዩ ቀይሕ ባሕሪ ክህሉ እዩ ኩሉ ክህሉ እዩ እታ ኤሪትራ ሳላ እቲ ህዝቢ ኸየ ዝብል ሕቶ እዩ እቲ ህዝቢ ኣብ ገዛ ዓዱ ፀጋን ተኽእሎን ካልእ ኩሉ መሰላትን ተዋሂብዎ ኣብ ዓዱ ብላዕለዋ ኢድ ወኒኑ ክነብር ኣለዎ ዝብል እሱ ክነብር እንተኮይኑ ናይ ኩሉና ሓላፍነት እዩ ስለዚ ሎሚ ሕራይ ፅባሕ ንግሆ ዓሰብ ተዋሂቡካ ብዓሰብ ጠጠው ዝበሃል ነገር ኣይኮነን ክቕፅል እቲ ነገር ስለዚ ንሕና ንህዝቢ ኤሪትራ ንሓልየሉ ኢና ዝብል እዩ ኣውራና ንሓልየሉ ኢና ንህዝቢ ኤሪትራ ህዝቢ ኤሪትራ ሲ ፃምኡ ክረክብ ኣለዎ ዋንነት ኣለዎ ህዝቢ ብላዕለዋ ኢድ ወኒኑ ትወዲ ሃገር ወዲ ዜጋ ወኒኑ ክነብር ኣለዎ ዝብል ኣብቲ ናይ ኩልና ኣእምሮ ኣሎ ኣይና ኤሪትራ ውዳይ እሞ ንኤሪትራ ክትህሉ ዘይደሊ ኩልና 20 ወለዶ ንቆፅረሉ ዓዲ እዩ ብታሪክ ብኩሉ ነገራት ስለዚ ስለምንታይ ኢና እንታይ ክንረክብ ኢና ስዕሩ እኮ ሕማቕ እዩ ጀርመናውያን ተሳዒሮም ስጋቢ ሕጂ ኣፎም ተፊቶም ኣይፈልጡ ውርደት እዩ ስለዚ እንተደኣ ብከምኡ ዓይነት ወደብካ ተወሲዱ ገለሲ እንታይ እሞ ዳ ክተርፍ ንህዝቢ ኤርትራ ዳሕራይ ኣብ ወደብ ጥጠው ዝበሃሉ ይኮን ብዙሕ ነገራት ክቕፅል እዩ ስለዚ እንህለት ታሪክ እንህለት ጂኦግራፊ እንህለት ስነ ህዝቢ እንህለት ታሪክ እንህለ እንተደኣ ብሓንሳብ ተመላሊኢኻን ተራዳዲኢኻን ተሓባቢርካን ትሰርሕ እንተኾንካ ምስ ጎረቤትካ እንህለ ትፀጋ ኢና ንብል ዘለና ተረድኡልና በዚ እንተደኣ بحيل مسيخا ودب كتون قريص كاتوسد انت را خوينو ግን ዋ ተንካሎት ሃገራት ያኹም ዘይገብራ አይ ከመይስ አምሰል ስትራቴጂካ ቦታ ኮሎ ንኣብነት ከም በዓል ሲንጋፖር ስለዚ ንሕና እዚ ተዓላማ እንዲ ነቲ ህዝቢ ኢትዮጵያ ድማ ከም ትሪኦ በዘሎ ሚድያ ማለት ሎሚ ፍርቂ ሓይሊ እዩ ስለዚ ብዙሓት ምሁራት አንፎርቹኔትሊ ይሕዝን እቲ ትምህርቶም ክንዲ ምሁር ዝበሃል ሲ ዞም ኣብዚኣ ዘለዉ ኣሕዋተይ ክቡራት ኣሕዋት ደኣ ፅቡቅ ገይሮም ገልጾም ምሁር ዝበሃል ስለ ሓቂ ጠጠው ዝብል ኣቱም ሰባት ካልእ እንታይ ምዋጋ ኣለዎ እዩ ስለዚ ንሕና ድማ እቲ ሓቂ እዚ እዩ ህዝቢ ኢትዮጵያ ይፍለጦ
ህዝቢ ኢትዮጵያ ሲ ምስ ኤሪትራ ኹን ምስ ካልኦት ኣብዚ ዞባ እዚ ዘለዉ ተሓባቢርካ ሲ ዘይፍንቀል እምኒ ዘይኩዓት ጉድጓድ ዘይዕደን ወርቂ የለን ሙሉእ እቲ ዞባ ቀርኒ ኣፍሪቃ ስለዚ ሲ ንተሓባበር እዚ ውጥም ውጥም ኢልካ ናይ ምምንጣል ግን ዘበኑ ዘሕለፈ ነገር እዩ መበል 19 ክፍለ ዘመን ከምኡ ነይሩኹም ምቅርማት ማለት እዩ ምጉዝዛይ ስለዚ እዚታት ጌጋይ እሞ እቲ ዘምፅኦ ካብቲ ዘምፅኦ ጠቕሚ ኢትዮጵያውያን ብፍላይ ኢትዮጵያ እቲ ዘምፅኦ ጉድኣት ይኸፍእ ታሪክ ኣሎ ረኣይዎ ዝሓለፈ መዓት ገንዘብ መዓት ሃብቲ ስጋብ ሕጂ ብድኽናይ ዝደኸየ ዞባ እዚ ቀርኒ ኣፍሪቃ እዩ ረኣዮ ዝደኸየ በቃ ናይ መጨረሻ ካልኦት ኣብ ገለ በፂሐን ብፍላይ ዘን ኣፍሪቃ ሃገራት ሕጂ ምዕራብ ኣፍሪቃ ዘለዋ ደቡባዊ ኣፍሪቃ ዘለዋ ከይደን እየን ስለምንታይ ግዜአን ኣብ ሰላም ኣብ ምትሕብባር ስለ ዘውዓለኦ እዩ ንሪኦ ኣነ ሕጂ ቦትስዋና ምስ ደቡብ ኣፍሪቃ ካልኦትን ኩለን ስለዚ ግን እንተ ደኣ ባሕሪ ናይ ምውናን ጥሙሕ ወይ ተበግሶ ወይ ከምኡውን ሕንፍሽፍሽ ድሌት ዘይተዓደነሎ ኮይኑ ትጋገይ ኣለኹም እንህለቲ ርድኢት እንህለቲ ብኩሉ ነገር ኢና ንብል ዘለና ማለት እዩ ወዲእ ኣሎ ካልእ ግን ጠቂሶም እዮም ካብቲ ኣካደምያዊ መፅናዕትኹም ቁርብ ዘይረሓቐ ብን ፖለቲካዊ ሕቶ ክሓትት እየ እሱ ከዓ ኣብዚ ግዜ እዚ ኣብ ዓለም ለኸ ከም ንሪኦ ዘለና ኣሜሪካ ንግሪንላንድ ተዘይወሰድክዋ ተዘይወነንክዋ ትብል ኣላ ፍርራሕ ኣሎ ዜናታት ይስማዕ ኣሎ መዓልታዊ ሩስያ እውን ኣብ ዩክሬን ኣትያንታይ ከም ዝግበረት ርኢና ኢና እዚ ከዓ ቻይና እውን ንቤትናም እንታይ ከም ትደልያ ዝተፈልጠ ነገር እዩ እዚ ከዓ ንኢትዮጵያውያን ከምኡ እንተገበርና ሲ ናይ እስራኤል ክንውስኽ ንኽእል ኢና ኣብ ጎቦታት ጎላን ዝወሰደቶን ኣብ ፍልስጤም ትገብሮ ዘላን ማለት እዩ እዚ ከዓ ንኢትዮጵያውያን እዞም ተንተንቲ ምሁራት ይኹኑ ዋላ እንቶም ፖለቲከኛታት ከምኡ እንተገበርና ሲ ነውሪ ይኮነን ሕጂ ንሪኦ ዲና ዘለና ዝብል ሞቲቭ እውን ይህቦም ኣሎ እሞ እዚ ኸ ኣሉታዊ ተራድኦ ኣይህልዎን እቲ ንስኹም ዝገበርኩሞ መፅናዕቲ ዘረኣኹሞ ድኻም ዘምፃኹሞ ውፅኢት እቲ ህሉው ዓለም ህሉው ኩነታት ናይ ዓለም ብኣሉታ ኣይፀልዎን ዶ እዚ ከመይ ትሪእዎ ንስኹም ብባዕታይ ዋላ ክንጅምር መጀመርያ ርክብ ዝምድና ኤርትራን ኢትዮጵያን ከም ታሪክ ተረኣና ዝሓለፈ 80 ገለን ዓመት ናይ ሓይሊ ናይ ዓመፅ ዝምድና እዩ ነይሩ ጣልያን ተሳዒሩ እንግሊዝ ወታደራዊ ምክዳር ናይ እንግሊዝ መፅኡ ኤርትራውያን ኣብ ፖለቲካ እንቀሳቀሱ ዝጀመሩ በቲ ሓደ ወገን ሽፍታ በቲ ሓደ ወገን ኣሳሲኔሽን በቲ ሓደ ወገን ሃይማኖት ብኩሉ ንኤርትራ ናይ ምዕንፃፅ ስራሕ ተሰሪዑ ፌደሬሽን ተባሂሉ ፌደሬሽን ከዓ ብዓመፅ ኢትዮጵያ ተሳትፍ እዚ ናይ ዓመፅ ዝምድናታት ነይሩ ናይ ሓይሊ ምጥቃም ዝምድናታት ነይሩ ብረታዊ ቃልሲ መፅኡ ብረታዊ ቃልሲ ብዙሓት ፀሓፍ ህሉ ግን ብዙሕ ፀሓፍ ኣለዎ ዝብለኒ ብዙሕ ዓመፅ ተፈፂሙ ኣብ ህዝቢ ሃይለ ስላሴ እንታይ ኢሎ መሬት እምበር ሰብ ኣይድልየናን ናይ ኤርትራ ኢሎ ደርጊ ኸየት ብትግርኛ ኣይፈልጦን ግን ስኮርችድ ኤርስ ፖሊሲ ዝበሃል ነበረ ብናፓልም ዲኻ ብቦምብ ዲኻ ብሚግ ጌርካ ክለ ጌርካ ነቲ ህዝቢ ህይወቱ ቁጠብኡ ባህሉ ዓጥልጥም ኣቢልካ ክትገዝኦ ትሕዞ ናይ ኔጎሽኤሽን ናይ እንካን ሃባን ናይ ሓባር ጥቕሚ ታሪክ ይብልና ድሕሪኡ ከዓ ከም ዝረኣናዮ ድሕሪ ነፃነት ከዓ 98 2000 ኣቲና ድሕሪኡ ናይ ትግራይ መፅኡ እዚ ከም ታሪክ ኣለና ተማያይጥካ ናይ ሓባር ረብሓ ናይ ምርኣይ ታሪክ ይብልና ናይ ኢትዮጵያን ናይ ኤርትራን ዝምድና ከዓ ብዓብዩ ክሳዕ ግዜ ነፃነት ናይ ሓይሊ ምጥቃም ስለምንታይ ተበልና ኢትዮጵያ ናይ ኤርትራ ነፃነት መጀመርያ ኣይኣመነትን ነፃነትና ክንቃለስ ምጀመርና እውን ኣይደልይዎን ነፃ ምስ ኮና እውን
بحلف تي political elite ኣይተቐበሉና ኤርትራ ስለዚ ነዊሕ ዝኸደ ናይ ኤርትራ ነፃነት ዘይምቕባል ፊክሴሽን ናይ ኢትዮጵያውያን ነይሩ ካልእ እንታይ መፅእ ኢትዮጵያ ዓባያ ኢትዮጵያ 230 ሚሊዮን ብቁጠባውን ካብ ኤርትራ ተዓፀፈ ሳያ እጅር ይክብሩ ከለዉ ባሕሪ የድልየና ይብሉ የድልዮም እወ ባሕሪ የድልየ ሃገር የላ ትዕበት ናእስ ግን ምስቲ ፊክሴሽን ናይ ኤርትራ ንሕና ከውን የብላን ኢትዮጵያ ብዘይ ኤርትራ ክሳዱ ዝተቆርፀ ሰብ ዓይነት እያ ኣተሓሳስባ ንነዊሕ ዝኸደ ሕጂ እሻ ይብላ ኣላ ሕጂ ዘምፃኻዮ ሲሳይ ኣብቲ ካልኩሌሽን ኣትዩ ክኸውን ንኽእል ትራምፕ መፅኡ እዚ ባህላዊ ካብ ቅድሚ ትራምፕ ከነበረ ግን እቲ ናይ ዩክሬን መፅኡ እዚ እንታይ ዘርእየና ኣብ ዓለም ሓያል ፖለቲካዊ ብርኺት ናይ ሓይሊ ብርኺት እዩ ዘሎ ኣብዚ እዋን እዚ ከዓ ኢትዮጵያ ወርስ ተበልና ንእሽተይ ኤርትራ ብዙሕ ደንደናሃት ምስ ዓለም ዘይገበረት ኣንታጎኒስቲክ ዝኾነ ሪሌሽን ትነበራ መን ይግድሶ ግን ክመፅእ ክእል ብዙሕ ነገራት ክመፅእ ክእል ግዲ መሰረቱ ግን እቲ ናይ ኢትዮጵያ ኤሊት ሜንታሊቲ ኣይተቐየረ ብሓይሊ ንኤርትራ ክንገብጣ ኣብዚ እዋን እዚ ፎካስ ዘሎ ቀይ ባህሪ ብዓብዩ ቀይ ባህሪ ኳት ዘይኮነ ዓሰብ ሕጂ እዚ ብኩሉ ክንሪኦ ኣለና መስለኒ ኩሉ ርኢና ኣብ ኣዝዩ ኣስጋኢ ዝኾነ ኩነታት ንርከብ እንታይ ንክንገብር ዘለና ከም ዜጋታትን ሃገርና ንፈቱን መፅናዕቲ ኣካይድና ካልኦት ኤርትራውያን ከምንታይ ይገብሩ ዲፕሎማሲ ክህሉ ክእል ካልእ መገድታት ወይም ክህሉ ክእል ግን ንሕና እዚ ጉዳይ እዚ ከም ከቢድ ጉዳይ ከም ዓብ ጉዳይ ገርና ክንሪኦ ዝግባእ እዩ ኣራይ እቲ ስክፍታይ እቲ ከም ሕቶ ከምፅኦ ዝደረኸኒ ምክንያት እቶም ታሪኻውያን ሓቅታት ድሕረ ባይታ ሓቅታት ቁጠባዊ ሓቅታት ሕጋውያን ሓቅታት ኣብዚ ግዜ እዚ ፖለቲካዊ ፈጠራ ክኸውን ይኽእል ፖለቲካዊ ጥሙሓት ክኸውን ይኽእል ይዕብለል ስለ ዘሎ ኣብ ዓለም ብዛዕባ ዘሎ ኩነታት ኢትዮጵያውያን ማለት እዩ ኣብ ዓለም ብዛዕባ ዘሎ ኩነታት ርእዮም ሓይሊ እንተለና ዝተወሰነ ክፋል ናይ ዓሰብቲ ሒዝና ኤርትራ እውን ድሕሪ ሒዝና ያሲ ሓይሊ ንክንነብር ንኽእል ኢና ዝብል ጥሙሕ ስለ ዝንፀባረቕ ዘሎ እየ እቲ ናትኩም መፅናዕታውን ናትኩም ምሁራውን ውፅኢት በቲ ፖለቲካዊ ኩነታት ናይቲ ዓለም ተዓቢሉ ከይከይድ እንታይ ትገብሩ ንስኹም ብኸመይ ትርድእዎ ብኸመይ ተንብብዎ ንምባል እንዴ ተወሳኺ ትብልዎ ነገር እንድሕር ኣሎ ክፅበብኣ ናይ ዓለም ግሎባል ኦርደር ወይ ድማ ዝበሃል ስርዓት ናይ ዓለም ስርዓት ኣነባብራ እንድሕር ሪኢኻዮ ብታሪክ በቲ ሓደ ወገን ሓይሊ ኣሎ በቲ ሓደ ወገን ከዓ ብሕልፊ ካብዚ ካልኣይ ውግዕ ዓለም ንድሓር ናይ ሕጊ ፀብለልነት ክንርኢ ፀኒሕና ኢና እዚ እንታይ ማለት እዩ ቅድሚ እቲ ካልኣይ ውግዕ ዓለም ዝነበረ ስርዓት ኣብ ሕጊ ዝተመርኮሰ ክንብል ከለና ተን ዓበይቲ ነተን ድኹማት ወይ ንኣሽቱ ዓድታት የስግአን ተን ንኣሽቱ ዓድታት ከዓ ንድሕንነተን ንክሕልዋ ምስ ካልኦት ኣብ ሽርካ ኣትዋ ኣላያንስ ዝበሃል ከምኡ ገይረን እየን ዝነበራ ነይረን ስለዚ ዓብለልቲ መፃ ተን ዕሉላት ከዓ ናተን ኣዕሩኽ ሽርካታት እንዳገበራ ነተን ዓብለልቲ ባላንስ ይገብረአን ማለት እዩ ብከምኡ ብሓይሊ ኣብ ሓይሊ ዝተመርኮሰ እዩ ነይሩ ካብ ካልኣይ ውግዕ ዓለም ንድሓር እዚ ዩናይትድ ኔሽንስ ገለመለ ምስ ተፈጥረ ግን ናብ ሕጊ እንዳዘንበለ ከይዱ እቲ ስርዓት እዚ ሕጊ ከዓ እንታይ እዩ ተን ዓበይቲ ዓድታት ከም ድላየን ነተን ንኣሽቱ ዓድታት ከይወራእ ሕጊ ከም ዘሎ ብሕጊ ክቅየዳ ከም ዘለዎ ንዝታት ከዓ እንዳማዕበለ መፅኡ ማለት እዩ ሕጂ ኣረኣእያ ናይ ህዝቢ ክትሪኦ ከለካ ብጠቕላላሲ ኣብ ክንዲ ከም ሓይልኻ ብሕጊ ዝግባኣካ መሰልካስ ብሕጊ
ንኸተኽብር እንዳደረኸ እንዳማዕበለ እቲ ናይ ሕጊ ፀብለልነት እንዳማዕበለ ይመፅ እዩ ሕጂ ክንሪኦ ከለና ምናልባት እዚ ናይ ሩስያ ንበዓል ዩክራይን ትገብሮ ዘላ ንሳቶም እኳ እንታይ እዮም ዝብሉ በዓል ክሪሚያ ገለመለሲቶም ህዝቢ ሩስያውያን እዮም ኣብ ገዛ ዓዶም ግን ይጭፍለቁ ኣለዉ ዋላ መሰል ይንፈጎም ኣሎ ገለመለታት ዝብል ጭርሕታት ገይሮም እዮም ወሪሮም ዘለዉ ዋላ እኳ ዓለም ተነቐፎ ሕጊ ናይ ሕጊ ምጥሓስ እንተለዎ መን እሞ ንሕና ክንዋጋእ ኢና ነዚ ክንቅይሮ ክንዋጋእ ኢና ኢሎም ከምዚ ትሪኦ ንዩክራይን ዳርጋ 5 ኣፋ ዲ 4 ኣፋ ዝኸውን ሒዞም ኣለዉ ማለት እዩ ሩስያ ኣብ ኢትዮጵያ ኸ ክንሪኦ ዘለና እዚ ፑቲን ናይ ሩስያ መራሒ ክሪሚያ ገይርዎ ዘሎ ብሓይሊ ጎቢጡ ወሲድዋ ኣሎ ዝመፀ ነገር የለን ንሕና እውን ንዓሰብ ከምኡ ጌርና ጎቢጥና ብሓይሊ ክንሕዛ ንኽእል ኢና ዝመፀና ነገር ኣይክህሉን እዩ ዝብል ሓደ ግዜ ይርአ እዩ ኣብ ናይ ኢትዮጵያ ሚድያ ሕጂ እንታይ ኢኻ ክትብል ትኽእል ወል ክልተ ነገር ኢኻ ክትገብር ትኽእል በቲ ሓደ ውሽጣዊ ጥምረትካ ኣበርቲዕካ ነቲ ሓይሊ ዝመፅእ ዘሎ ክትከላኸሎ ክትፍትን ኢኻ ካብኡ ሓሊፉ ከምቲ ናይ ቅድሚ ካልኣይ ውግእ ዓለም ዝግበር ዝነበረ ሽርካታት ክትገብር ኢኻ ክሕግዛኻ ዝኽእላ ሳልሳይ ከዓ እቲ ሕጊ ዋላ እኳ በዚ ንሪኦ ዘለና ሓድሽ ምዕባለታት ቁሩብ እንተተዳኸመ ናይቲ ሕጊ ፀብለልድነት ከዓ ስጋብ ሕጂ ኣሎ ሕጂ እንታይ ኢኻ ክትብል ትኽእል መስለካ በቲ ሓደ ነቲ ሕጊ ከም ዘይፈቅደላ ንኢትዮጵያ ኣፀቢቅካ ንዓለም ከተፍልጥ ኣለካ ናይ ሓይሊ ወራርነት እምበር እዚ ካብ ሕጊ ወፃኢ ካብ ናይ ዓለማዊ ሕጊ እናባብራን ወፃኢ ኢልካ ንህዝቢ ንዓለም ህዝቢ ተፍልጥ ኣለካ ካልኣይ ነገር ከዓ ዋላ ንሱ ቅይዳኒ ንኢትዮጵያ ኢልካ እንድሕሪ ሰጊእካ ብዝግባእ ዲፕሎማሲናትካ በርቲዕካ ምሳኻ ዝሻረኻ ዓድታት ከተማዕበል ኣለካ ንኣይ ብዝመስለኒ ከምኡ ዝኸይድ ዘሎ ኢትዮጵያ ናታ ደገፍቲ ኣለዋ በዓል ኤሚሬትስ ኤርትራውን ብግብፂ ብስዑዲ ገለመለ ክትድገፍ ዲፕሎማሲ ቁሩብ ትነጥፋላ መስለኒ ስለዚ እቲ ተሪፉ ዓለም ተቐይሩ እዩ ብሕጊ ኣትኸይን ንብሎ ዝነበርና ሕጂ ቁሩብ እቲ ናይ ሕጊ ፀብለልነት ክደክም ርኢና ኣለና ንኣብነት ፕሬሲደንት ናይ ኣሜሪካ ትራምፕ ግሪንላንድ ናባና ክንወስዳ ኢና ይብል ሓንሳብ ካናዳ ናህና ስቴት ክንገብራ ኢና ይብል ካብቲ ሕጊ ወፃኢ እዚ ካብቲ ሕጊ ወፃኢ እዩ ድሮ ከዓ ሩስያ ከዓ ከምቲ ዝረኣናዮ ንበዓል ክሪሚያ ዋላቲ ምብራቃዊ ወገን ናይ ዩክራይን ሒዛቶላ ስለዚ ኢትዮጵያ ከዓ ሓይሊ ኣለና እሞ ከምኡ ክንገብር ኢና ዝብል መንፈስ የርኢ ኣለዉ እቲ ሓይሊ ብሓቂ ኣለዎም ድዩ ካልኣይ ነገር ብሕጊ ክቕይዶም ዝኽእል ነገር የሎን ድዩ ንሱ እንተዘየሉ ከዓ ላስት ሪዞርት ናትካ ሽርካታት ጌርካ ምክልኻል እዩ እምበር ካልእ ኣብኡ ኢና ዘለና ግን ሓቅኻ እቲ ናይ ሕጊ ድኻም ይርአ ኣሎ ሕጂ ፅቡቅ ሕራይ ማር ናብ ፕሮፌሰር ንግስቲ ኣብያ ትሕቶ እዚ ንስኹም ዘካየድኩሞ ምሁራዊ መፅናዕቲ ግዜ ዝወሰደ ብዙሕ ዳህሳስ ዝገበርኩምሉ ዝደኸምኩምሉ ምስ ኢትዮጵያውያን ክትካፈሉ ከም ትደልዩ ተጠቐሲኹም ዋላ ብቲ ፅሑፍ ዋላ ብቲ መልስታትኩም ማለት እየ ኣጋጣሚ ኮይኑ ኢትዮጵያውያን ካብቲ ምሁራዊ ወገን ናይቲ ጉዳይ እቲ ፖለቲካዊ ወገን ናይቲ ጉዳይ ዓብሊልዎም ንስኹም እንድሕር ደኣኒ ብርክብ ምግባር ኮነ ምክታዕ ኮነ እንድሕር ፈቃደኛታት ዘይኮይኖም ወይ ከዓ እስኹም በቲ ምሁራዊ ኣካል ጥራሕ ሪኢኹሞ ንሶም ግን በቲ ፖለቲካዊ ዓይንን ናይ ሃገሮም ረብሓን እንተሪኦም እቲ ምሁራዊ መፅናዕታዊ ወገናቱ እንድሕር ኣዳኺሞሞ እንታይ ኢኹም ንስኹም ቀሪብኩሞ ዘለኹም ካልኣይ ፕላን ወይ ካልኣይ ፈተነ እቲ ዝፀሓፍናዮ ፅሑፍ ንኢትዮጵያውያን ጥራይ ኣይኮነን ኣብዚ ናይ መንጎ ኢትዮጵያን ኤርትራን እንተዳ ብፍላይ ወሲድና ብፍላይ ብሓፈሻ ድማ ኣብዚ ናይ ቀርኒ ኣፍሪቃ ብዙሓት ተኸታተልቲ ወገናት ኣለዉ ከምዚ ሕጂ ዶክተር ኪዳነ ክብሎ ፀንሐ ፕሮፌሰር ኪዳነ ክብሎ ፀንሐ ኣለዉ ሕጂ ንሕና ክንፅሕፍ ከለና 4-5 ፅፋር ክዝርጋሕ ከም ዘለዎ ጌርና ኢና
ኣብ ኢትዮጵያ ድማ ነዚ ነገር እዚ ክርድኡ ዝኽእሉ ሰባት ኣለዉ ኢልና ስለንኣምን ንዕኦም እውን ብፅሑት ክህልዎ ኣውትሪች ብፅሑት ክህልዎ ኢልና ኢና ግን እዚ ጉዳይ ናይ ኣብ መንጎ ኤሪትራን ኢትዮጵያን ዘሎ መዓት ሱር ዘለዎ እዩ ነዋሕቲ ሱር ቀሊል ኣይኮነን ብፍላይ እቲ ስትራቴጂካዊ ቦታ ናይ ቀይሕ ባሕሪ ርኢኻሲ رأي خمي جيرهم تطنققوا محلوه عن زلو تملكت بعد بابل مندب يكون ولا تيناي سويس كانال سلازي አለው ከምዚ ሕጂ ዶክተር ኪዳነ ዝበሎ ኣብ ጳውሎስ ዝበሎ ኩሎም አለው ኣፅፋሮምን ኣዒንቶምን ኣፍጢጦም ዝጥምትዎ ስለዚ እዚ ንሕና ፃሓፍናዮ ድማ ባእና ወገን ጎደሎ ኣሎ ገና ኢኻ ካብ በዓል ጣፍሲ በዓል ኣፍ ዝበሃል ኣሎ ስለዚ እቲ ዘለና ነገር እቲ መርትዖ ምቕራብና ብዝተፈላለየ ቋንቋ ድሓን ግዜ ሓልዩ እቲ ነገር ካብ ሕማቕ ናብ ዝሓመቐ ምስ ከደ ሽዑ ንሱታት ይዝወፅእ ሰባት ክርእይዎ ከለዉ እንታይ እዩ ጉዳይ ናይዚኣቶም ክብሉ ከለዉ እዚ ፅሑፍ እዚ ሰነድ እዩ ዝቕመጥ ዝድብተር ሰነድ ስለ ዝኾነ ብፅሑት ክህልዎ እዩ እቶም ንዕኡ ዝግደሱ ድማ ከንብብዎ እዮም ብፍላይ ኣብ ዝቐርኒ ኣፍሪቃ ዘሎ ህዝቢ ግን እቲ በዓል ጉዳይ መን እንተልካ ኢትዮጵያውያን እዮም ሕራይ ንኢትዮጵያውያን ድማ ሕቶ እዩ ዘቕርበሎም እዚ እቲ ጉዳይ እዚ እቲ መርትዖ እሞ እንተ ደኣ ብሓንሳብ ክንተሓባበር ጥራይና ፀጋን ተኽእሎን ከነጥር ንኽእል ክንምዕብል ንኽእል እምበር ብከምዚ እንተ ደኣ ቀፂልና ተዳኺምካ እንተ ደኣ ፀኒሕካ ብላዕለዋይ ኣካል ካሊእ ዝመፃካ ኤክስተርናል ፎርስስ ዝመፃካ ከምዚ ሕጂ ፕሮፌሰር ኪዳነ ዝበሎ ስለዚ ንዕኡ ካይትገጥሞን ኢኻ ሉዘር ኢኻ ትኹን ክሳራ ስለዚ ንሕና እቲ ብፅሖት ንኩሉ ዝጥምት ሕጂ ድማ ርኢኻ ኣብዚ ዓለም እዚኣ ትሪኢ ኣለኻ ሓበሬታ ኢንፎርሜሽን ቴክኖሎጂ ብምሉኡ ኣብ ዓለም ከም ዘራእቲ ዕፉን ወይ መሸላ ተዘርጊሕሉ ዘሎ ግዜ ክፈልጥ እዩ ሰብ ኣብቲ እዝንኻ ክመፃካ እዩ መፃካ ኣሎ ወላ ከይፈተኻ ፈቲኻ ክመፃካ እዩ ስለዚ ብዛዕባ እቲ ጉዳይ ድማ ኣፍልጦ ይብርኽ ሱዳናውያን ኣለዉ ሶማልያውያን ኣለዉ ኢትዮጵያውያን ኣለዉ ካልኦትን ዝምልከቶ ስግር ቀይሕ ባሕሪ ኣለዉ ብዓብዩ ከዓ ተዓውሎማዊ ኩነታት ኣሎ ስለዚ ንዑ ኢና ፅሒፍናዮ ካብ ሰቂልካ ኣብ ትዊተር ኣብ ገለ ሓደ ነገር ምፅሓፍ ብሰነድ ብጭብጢ ዝሎ ኢልካ ምእንቲ ህዝቢ ኤርትራ ህላውነት ህዝቢ ኤርትራ ውሕስነት ህዝቢ ኤርትራ ምዕባለ ህዝቢ ኤርትራ እሱ እዩ ዛስዋይ ከዓ እዘን ናእሽቶ ሃገራት ትሪአን ዘለካ ከምዚ ሕጂ ዴንማርክ ንእሽቶ እያ ግሪንላንድ ትከራኸር ኣላ ግን ዓለም ድግፋ እዩ ተብፅሖ ስለ ዘላት ነገር ንሕና ድማ ዓለም ክድግፈና እንተኮይኑ ክጣበቐልና ጉቦኦም ይኽብለና እንተኮይኑ ከምዚ ጌርና ፅሑፋት ክንዝርጋሕ ኣለና ስለዚ እቲ ናይ ፅሑፍ ዝበልካዮ ኣብ ኢትዮጵያ ጥራይ ተሓፂር ይኮነ ኢትዮጵያውያን ድማ ድሓን ኩሉ ነገር ከምዚ ብዚ ናይ ፊሎዞፊ ንብሎ ትሕግዙኒ ትኽእሉ ዲያሌክቲካል መስራሕ ኣሎ ዲያሌክቲካል መስራሕ ኣሎ ምዕባለ መስርሕ ማለት እዩ ስለዚ ክመፅእ ግልያ ሓልዩ እሱ ከዓ ሓንቲ ነገር ክነረድኦም ብፍላይ ኣብታ ናይ ቁጠባ ነገር ክትንክፍ እንተኮይነ ኢትዮጵያውያን ስምዑ ቅድሚ ሕጂ ታሪክኩም ተመልከቱ ኣብ ናይ ቃልሲ ኤርትራ ክንዲዚ ዓመት ጠፊኡ ክንዲዚ ገንዘብ ክንዲዚ ህዝቢ ጠፊኡ ቁፅሪ ዘይብሉ ሰብ ምስኡ ተተንኪፉ ስለዚ እታ ውግእ እታ ዕግርግር እታ ዓመፅ ኣይተድልን እያ ንተሓባበር ንዓኹም እዚ ወደብ እዚ ኩልና ተሓባቢርና ወደብ ተጠቐሙ ፀገም የብልናን ስለዚ ፅዋዕንዎ ሓቢርና ንዓቢ ንማላላእ ንሓብር ኢና ንብሎም ዘለና ስለዚ ከምታ ዝበልኩኻ ኢትዮጵያውያን ክህልው እዮም ዘንብቦ ወላ እውን ተኽኢልና እውን ብኣምሓርኛ ክንልውጦ ክንፍትን ኢና ገሊኡ እቲ ፅሑፋት ማለት እየ ክንፍትን ኢና ካልኦት እውን ኩሎም ዝግደሱ ኩሉ እንዲኣትይዎ እዚ ቀርኒ ኣፍሪቃ ኮ ኣዝዩ ተኣፋፈ ዝኾነ ስትራቴጂካዊ ቦታ እዩ ስለዚ ፈቲና ፀሊእና ኣብኡ ኣለና ስለዚ ንዑ ኢልና ኢና ሰነዳዊ ጭብጢ ክህሉ ኣለና እዚ ከማን ብውሕድ ኢና ቅሪናዮ ክቕፅል ኣለዎ ምሁራት ኤርትራውያን ክቕፅሉ ኣለዎም እዚ ናይ ስርዓት ገለ ሎሚ ስርዓት እዚ ስርዓት ንፈልጦ ኣሎ ፅባሕንጎ ምስ ከደ እቲ ህዝቢ ግን ኣሎ ዝንጭሮ ኣሎ እቲ ቀይሕ ባሕሪ ከዓ ኣሎ ክህሉ እዩ ንዘለኣለም መን ውንኖ መን ይጥቀመሉ መን ዋንኡ እሱ እቲ ቀንዲ ዝሕቶ ዘሎ እቲ ዋንኡ እሲ ህዝቢ ኤርትራ እዩ ስለዚ ምስ ህዝቢ ኤርትራ ተመላሊእኻ راقبكان تحجاجيسكان زي كون نجار على دي زي سي قطبة
ቀዳማይ ውግእ ዓለም ውድኤ ቀዳማይ ውግእ ዓለም ካልኣይ ውግእ ዓለም እኮ ናይ ቁጠባ ውግእ እኳ እዩ ቀዳማይ ውግእ ዓለም ካልኣይ ውግእ ዓለም ብፍላይ ናይ ቁጠባ ውግእ እዩ ረኣዮ በቲ ማንቹርያ ጃፓን ኢምፔሪያል ስቴት ትፈጥሩ ኩሉ ክግብቱ በዚ ጀርመን በዚ ገለ ናይ ቁጠባ ውግእ እዩ ሕጂ ድማ ከምኡ ብጌርካ ካልኦት ምዕዳም እዩ ኣብ ዘይሽግር ምእታዊ ፅባሕ ንጎ ወሰንተኛ ኮንካ ኣብ ገዛ ዓድኻን መረበትካን ኩሉ ነገር ወላ ኢትዮጵያውያን ተገዚእካ ትነብር ካብ ዝኽፍእ ነገር ካ የለን ወዲ ኣሎ ፅቡቅ ድሓን ዘቕርባ ሕቶ ብሓደ ክንጅምርዋ ትኽእሉ ኢኹም ኣብ ዝሓለፈ 6 ዓመት 2018 ኣብ መንጎ ኤርትራን ኢትዮጵያን ሰላም ምስ ተኣወጀ ኣብ መንጎ ኤርትራ ዝመርሕ ዘሎን ኢትዮጵያ ዝመርሕ ዘሎን ማለት እዩ ኣብ ስዑድ ስምምዓት ተፈራሪሞም ነይሮም ስምምዓት እንታይ ምዃኖም ግሉፅ ኣይኮነን ንስኹም ብዘለኩም ፍልጠት ብዘለኩም ርክባት ትፈልጥዎ እንትኾንኩም ክትነግሩን ኢኹም ገለ ወሃብቲ ርእይቶ እቲ ዝተፈጥረ ስምምዓት እዩ ኣብ ኣብይ ኣሕመድ ተስፋ ፈጢሩ እቲ ተስፋ ምስ ተሰኣነ ከዓ ብፈኸራን ብምፍርራሕን ብይግባኣኒ እዩ ሓይሊ ኣለኒ ዕቤት ኣለኒ ኣነ እንተዘይሳለጥኮ ከዓ ደቂ ደቂ ከሳልጥዎ እዩ ዝብል ኣዝዩ መሬድ ዝኾነ ተርዲ ዝኾነ ዘረባ ክዛረብ ዝደረኾ ኣብ መንጎ ኤርትራን ኢትዮጵያን ኤርትራ መራሒ ብዝኣተዎ ቃል እዩ ዝኽሉ ዝኸውን ዘሎ ዝብሉ ወረ ንበሎም ሕሜታታት ንበሎም ይመፅኦም ሕጂ ንስኹም ብዘለኩም ፍልጠት ብዘለኩም ርክባት ትፈልጥዎ እንድሕር ኣሎ ኮይኑ ክትነግሩና እሞ ኣብኡ ከዓ ርእይትኹም ክትቡ ትፈልጥዎ እንድሕር ዘይሃልዩ ኮይኑ ብትዕዝብትኹም ብምረዳእታኹም ነዚ ሕጂ ዝበሃል ዘሎ ብወገን ኢትዮጵያ ድርኺት ነይርዎ ኢልኩም ተኣምኑ ብዛዕባ ዝርእይትኹም ተካፍሉ ንስከብ ብዓታ በላ ክንጅምር نبادها هو ተስፋ ገደስዎ ኣብቲ እዞም ክልተ ኣሕዋተይ ፕሮፌሰራት ዝብሎ ዝነበሩ እንተረኣና ኣብ መንጎ ሃገራት ከም ክልተኣዊ ወይ ዞባዊ ወይ ከዓ ድሕሪ ካልኣይ ውግእ ዓለም ዝመፀ ብሕዚ ናይ ኢንተርናሽናል ናይ ዩኤን ማዕበላት ተሪእካዮ ኣብ ሕጊ ዝተመርኮሰ ውዕላት ይዝግበር ውዕል ዞባዊ ኾነ ሃገራዊ ኾነ ወይ ክልተኣዊ ኾነ መስራሕ ኣለዎ ኣብ ግብረ ውዕል ሓደ ውዕል እቲ ፈፀመ ኣካል እስቲ ካልኣይ ፈፀመ ኣካል መሰበሎ ዝተሰማምዑ እዚ ኣብ ህዝቢ ክወርድ ኣለዎ ከመይ ኢሉ ኣብ ህዝቢ ክወርድ በቲ ወካሊኡ ብባይቶ ባይቶ ከዓ የፅጥዖ ሕጂ እቲ ናይ ኤርትራ ቅዋም ናይ 97 እንተረኣና መራሕ መንግስቲ ወይ ከዓ ኤግዜክቲቭ ውዕል ክኣቱ ይኽእል እዩ እቲ ውዕል ክትግበር ግን ኣብ ባይቶ ቀሪቡ ባይቶ ዘትይሉ ከዝጥዖ ኣለዎ ለካ እዚ ስታንዳርድ እዩ እንታይ ማለት እዩ ንሃገር ዝትንክፍ ንሃገር ዝፅቡቅ ኮነ ብሕማቅ ኣብ ቀይዲ ክእቱ ስለዝኾነ ናይቲ ሃገር ባይቶ ወይ ከዓ ናይ ህዝቢ ወኪል ከዝጥዖ ኣለዎ ኣብ ክልተ ኣብ መንጎ መንግስታት ዝግበር ውዕል ብቐሊል ዝረአ ኣይኮነን ኣብ ናህና እንተሪእናዮ ኣብ 91 ንኣብነት ደርጊ ክወድቅ ከሎ ቲፒኤልኤፍ ኢፒኤልኤፍ ፅቡቅ ዝብነታት ነይሩ ኣብነታዊ ክበሃል ዝኽእል ኣብ መንጎ ክልተ ሃገራትን ክልተ መራሕትን ፖለቲካዊ ፓርቲያትን ነይሩ ዝርብ ካይድ ነይሩ ኣምሹር ብዙሕ ዝርባት ተኻይዶም ክኾኑ ይኽእሉ እዮም ግን እንታይ እዩ ተፈሪሙ እንታይ እዩ ኣብ ህዝቢ ወሪዱ እንታይ እዩ ፀዲቑ ኣይንፈልጦን ጥራይ ዘይኮነ ብዓይኒ ንሪኦ ወያንን ህዝባዊ ግንባርን ፅቡቅ ኣለዋ ኤርትራን ኢትዮጵያን ፅቡቅ ኣለዋ መራሕቲ ፅቡቅ ኣለዎ እዚ ኢና ንፈልጥ ሕጂ ንኣብነት ኣብ ናይ ባሕሪ መፃና ካብ 92 ክብል ይኽእል ባፅዕን ዓሰብን ኢትዮጵያ ትጥቀመለን ሌላ ናይ ዓሰብ እንተረኣና ንኣብነት ኣብ ውሽጢ ዓሰብ
እቲ ናይ ቅርፅ ብፅሕፈት ኣብ ውሽጢ እቲ ዶብ ነይሩ ናይ ኢትዮጵያ ኩሉ ካየድ ነይሩ ሕጂ እዞም ኣሕዋተይ ይኣርሙን እምበሪ ፅሑፍ እንተደለና እንታይ ልክዕ እንታይ ምሳኒ ብዓይነ ንሪኦ ኣለና ኮፍ ኢሎም ኣለዉ ኣብ ውሽጢ ዶብ ኣብ ፖርት ዓሰብ ኣብኡ ቅርፅ የኽፍሉ ኣብኡ ኣሕቶም ይኽዝኑ ካብኡ ኣብኡ ኮይኖም መራኽብ ይፅዕኑን የውርዱን እንታይ ትስምምዕ ግን ብፅሑፍ ፅሑፍ ነይሩ ክኸውን ንኽእል እዩ ግን ብስርዓት ከም ትሪቲ ከም ውዕል ናይ ክልተ ሃገራት ተገዲዱ ሕጂ ባእሲ ክመፅእ ከሎ ንኣብነት ውፁ ካብ ወደብ ዓሰብ ኣብቲ ናትኩም ዶብ ኮንኩም ኢኹም ቅርፅ ተኽፍሉ ተባሂሎም እንታይ ኣጋጢሙ ከም ዜጋታት ከም ናይ ሓደ ህዝቢ ሃገር ዜጋት ጥራይ ዘይኮኑ ከም ስቴክ ሆልደርስ እንታይ ኣጋጢሞ እንተበልካ ነግረካ የለን ግን ወያነ ከምዚ ገይረን ክላዚ ከዓ ኢሳያስ እዩ ክሰምዕ ትኽእል ኢኻ ግን ከም ውዕል ዝተገብረን ከም ውዕል ተጣሕሰን እንታይ ተበልካ ኣይስራን ኣነ እውን ዓሰብ ከይድ ነይረ ግዜ እዋን እቲ ሪፋይነሪ ትርእዮ ኣብ መንጎ ጠጠው ኢሉ ሕጂ ሓደ ኢንጂነር ወስደን ነይሩ እቲ ሪፋይነሪ ሲ እቲ ሪፋይን እንዳኾነ ዝኸይድ ሊክዲፋይ እንዳኾነ ዝኸይድ ሲ ጠጠው ኢሉ ኣብ መንጎ ሕጂ እቲ ቦታት ገለ ኩሉ ሳይ ኮይኑ ኣጠምጠም ኢሉ ስለዚ ዋላ እቲ ውፁእ ምባል ወይንሲ ኣገባብ ኣይነበሮም ብመሰረቱ ግን እቲ ውዕል እንታይ እዩ ነይሩ ብኸመይ ክትግበር ብኸመይ ከ ጠጠው ኢሉ ኣብ ውዕላት ብምስማዕ ክህሉ ክእል ሕጂ ኣብ ውዕላት ናይ ዲስፒት ሰትልመንት ኣንቀጽ ኣሎ ተዘይ ሰማዕና ተዘይ ቀደወ ግርጭት ትፈጥረ ከመይ ጌርና ተወስዖ ሽማግሌ ድና ነውፅእ ቤት ፍርድና ንኸይድ ኣበየናይ ቤት ፍርድና ንኸይድ ኩሉ ኣሎ እዚ ግን ስለዘይነበረ ክልስሓ ውፃእ ክልስሓ እቶ ዝኸውን ናይ ኣብይ መፅእ ኣብይ መፅኡ ብሓቂ ህዝቢ ኤርትራ ተሓጒሱ ስለምንታይ ተሓጒሱ ሰላም ክረክብ ኢና ስለዝበለ ሓደ ኣገዳሲ እንታይ ነይሩ ኣብይ ኣብ ኣስመራ ካብ ማኪኑ እቲ ህዝቢ ከቢቡ ኣውፂእዎ ስዒምዎ ኣበይ ናይ ሃገር መራሒ መንግስቲ ከምኡ ሳይተገብ ፈልጥ በጣ መራሒ መንግስቲ ጋሻ ተቐርብ የለ ፖሊስን ወታደርን ገለ ህዝቢ ኤርትራ ግን ሰላም ዝፈቱ ጥራይ ዘይኮነ ሰላም ዝርዳእ ስለ ዝኾነ ከይዶ ሓቂፉ ዝተገርዎ ብዙሕ ሰሚዕና ኣብይ መፅኡ ናይ ኤርትራ ናይቲ ባውንደሪ ኮሚሽን ወያነ ተቐቢለዮ ኢሉ ተስማሚዖም ብሓንሳእ ተሳኢሎም ስዑድያ ከይዶም ኣዲስ ኣበባ ዶ ጎንደር ዶ ኣስመራ ዶ ኣብ ኩሉ ከይዶም እንታይ ተስምዕ ነይራ ሕጂ ኣብ ምንታይ ንድፋእ ማለት እዩ ኣብ ስፔኩሌሽን ከምዚኣ ትከውን ኣለዎ ከምዚኣ እባ ትኸውን ምክንያቱ ሰብ ዝፈልጦ ብከምዚ ዝሓስብ ኣብኡ ንኣቱ እንታይ ኢና ንምሃር ኣብዚ ሓደ ዝብለቶ ኣሎ እንታይ ኢና ንምሃር ሎው ቤዝድ ስምምዕ ዝበሃል ከሎ ኣብ መንጎ ሃገራት ከም ክልተኣውን ከም ዞባውን ከም ግሎባልን ፍሉጥ እዩ ሕጂ ረኣኻ እዚ ንሕና ተጠቐምናሉ ኮንቨንሽን ናይ ባሕሪ ሕጊ እንተሪእናዮ 10 ዓመት ወሲዱ ከም ሕጊ ክፀድቕ 10 ዓመት ኣብ ሓበራ መንግስታት መፅኡ ተፋቲዖምሉ ተቐባልነት ረኺቡ ግን ኣብ ግብሪ ክውዕል ግን ሃገራት ክፍርማ ኣለዎ ሃገራት ቀደም ናተን መስርሕ ኣለዎን ናይ ምቕባል ትሪቲ ወይ ኮንቨንሽን ስለዚ 10 ዓመት ወሲዱ ከም ሃገራዊ ሕጊ
ክትግበር ስምዒት ክህልዎ ክነክስ ክኽእል ገለ ተመፅእ ከዓ ብኡ ክትከስስን ብኡ ክትከሰስን እዚ መስርሕ እዚ እንታይ ይኸውን ፕሬዲክታብሊቲ ይህብ እዚ መስርሕ እዚ ሕጋውነት ይፈጥር እዚ መስርሕ እዚ ቤት ፍርዲ ቤት ፍርዲ ናብ ገለን ክትከደሉ ትኽእል መሳርሒ ይበካ እዚ ነበረና ንሕና ከምዘልክዎ ህዝቢ ኤርትራ ኣብዚ ስለ ዝመፀ ሰላም ስለ ዝደሊ ተሓጒሱ ስዒሙ ከም ውላዱ ገይሩ ተቐቢልዎ ድሕሪኡ እንታይ ኮነ እንታይ ንፈልጥ ንሕና እዚ ስንተና ንመሃር ዘለና ብሕጂ ከም ኤርትራውያን ኤርትራ ንእሽቶ ሃገር ብዙሕ ዘይኮነ ህዝቢ ሕጊ ብሕጊ ጎራቤትና ናይ ሰብኣዊ ሕጊ ከነኽብር ሃገራዊ ሕጊ ከነኽብር ንዓና ስለ ዝጠቕመና ንኩሉ ከዓ ስለ ዝጠቅም እዚ ከምዚ ንመሃር ክንክእል ኣለና ኣብዛ ናይ ብኢትዮጵያውያን ዲና እንታይ ዲና ገለ ዝበሃል እቲ ኣፀሓሕፋ ኣብ ምርምር ዝተመርኮሰ ስለ ዝኾነ ዲፌንሲቭ ኣይኮነ ንከላኸል ይኮንና ዘለና ነብርህ ነብል ንሕና ንፈልጦ ዓለም ዝፈለጠቶ ኩሉ ሰብ ከዓ ፈልጦ ዘለዎ ብሕልፊ ከዓ እቶም ናይ ኢትዮጵያ ምሁራት ዝበሃሉ ናይ ፖለቲካ ሃደት ዝበሃሉ ስልጣን ዘለዎም እቲ ሚድያ ከዓ ሳይከብል ተባህለ እዩ ዲፌንሲቭ ኣይኮንና ዘለና ነብርህ ነብል ካልኣይ ከዓ እቲ ኣፀሓሕፋ ናብ መብራህ ስለ ዝኾነ ኣብ ሕጊ ዝተመርኮሰ ኣብ ታሪክ ዝተመርኮሰ ኣብ ጅግራት ስለዝኾነ ኣንፃር ኢትዮጵያ ኣይኮነን ኣንፃር ኢትዮጵያ ኣይኮነን ንኩላና ረብሓ ኣብ ሕጊ ዝተመርኮሰ ኢትዮጵያ ባሕሪ ናይ ምጥቃም መሰል ኣለዋ ተዓፅያ ክንነብር ኣለዋ ዝብል ብሕጊ ኮነ ብናና ክብልቀ ሰባት ከም ኤርትራውያን ኣተሓሳስባ የለን ትጠቐመሉ ኢትዮጵያ ፅቡቅ ንዓና ፅቡቅ ንዕኦም መሰል ከዓ ኣለዋ ናይ ምጥቃም ስለዚ ኤርትራን ኢትዮጵያን ተሰማሚዐን ኢትዮጵያ ክትጥቀመሉ ፅቡቅ ሕጂ እቲ ናይ ስምምዕ ከዓ እዚ ብፅቡቅ ድሌት ናይ ምርኣይ እቲ ሕጊ መሰል ናይ ክልቲኡ ህሉ ሶሊዳሪቲ ሶቨሬኒቲ ኮታ ኩሉ ኣምፃዮ ጉድ ኣተሓስባ ብፅቡቅ ኣተሓስባ ሕጂ ንኣብነት ኤርትራ ዝምዝም ዝብል ኣይፈቅደልክን እየ ክትብላ ከላ ንኢትዮጵያ ብኸፍኣት ክኸውን የብሉ ንኢትዮጵያ ንምቕፃዕ ክኸውን የብሉ ግን እቲ ዝመፅእ ምክንያት ብመካትዒ ኣብ ቅንዕና ዝተመርኮሰ ክኾን ኣሎ ሕጂ ቅንዕና ኣሜሪካ ትትርጉሞ ኣሜሪካ ተተብሎ ገለ ብዙሕ ዘረባ ክመፅእ ክእል እዩ ግን ኢን ጉድ ፌዝ ትበሃል ኣላ ሕጂ እቲ ንሕና ዝገበርናዮ ኣንፃር ኢትዮጵያ ኣይኮነን ንኢትዮጵያ ዝረብሕ ነቲ ዞባ ዝረብሕ ነህዝቢ ኢትዮጵያን ነህዝቢ ኤርትራን ዘቀራርብ እዩ እዚ ብከምኡ ንሪኦ ኣለና ኤርትራውን ፅሒፍና ዲፌንሲቭ ኮይንና እዚኣ ርኢና ኣይኮነን እዚ እዩ እቲ ሓቂ እዚ ሓቂ ከዓ ንኩላና ዝጠቅም ሓቂ እዩ እታ ኣብታ ሕቶ ትውስኽዎ ነገር እንድሕር ኣሎ ዕድል ክበኩም እየ ንክልቲኹም ኣጋይሸይ ግን እዚ ሕቶ እዚኣ ከስዕባ ከዓ ግድን ኣለኒ ምስታ ሕጂ ኣብ ተስፋ ገይረስ ባዕታይ ክብልዋ ፀዱ ማለት እየ ኤርትራ ወይ ንስኹም ከም ምሁራት ከም ቅዱሳት ንክልቲኡ ሃገራት ዝጠቅም ንክልቲኡ ግብታት ዝጠቅም ቅዱስ እዩ ትብሉ ኣለኹም ኢትዮጵያ ግን ክውንን እያ ትብል ዘላ ሎሚ ይኹን ፅባሕ እንተዘይወንንኩ ናይ ባሕሪ በሪ እያ ትብል ዘላ ንስኹም ክትጥቀም ትኽእል እያ ክትጥቀም ትኽእል ኢኺ ትብሉ ዘለኹም ኣዝዩ ትሑት ክብረት ዝመልኦ መብርህን መፀዋዕታን ሓሳባትን ግን ከዓ በንፃሩ ክውንን እየ ዘለኒ
ኢትዮጵያ ናይ ባሕሪ በሪ ክትውንን ኣለዋ ምስ ዝብል ክጠዓም ይኽእል ዶ ኣብዚ ብጣዕሚ ድሕሪ ተሰኣኢኑ እንታይ ክግበር ዘለዎ ወላ ብፕሮፌሰር ክዳን ክትጅምሩለይ ኢትዮጵያ ናይ ወደብ ክትውንን ከምኡውን ናይ ባሕሪ ሓይሊ ክትተክል መሰል ኣለዋ ድዩ ወለዋ መሰል ኣለዋ ክብል ከለኹ ግን እንድሕሪ ንኣብነት ሕጂ ጅቡቲ ናይ ታንጅራ ወደብ ንኢትዮጵያ ክንባ ኢና ብኽራይ ንሳ ትውንኖ ክራይ እንዳኸፈለት ወደብ ከም ወደብ ትጥቀመሉ ስጋብቲ ዝተሰማዕናሉ ዕለት ን50 ዓመት ይኹን ንዝኾነ ይኹን ከም ዋኒን ኮይና ከተካይዶ መሰል ኣለዋ ከምኡ ዓይነት ስምምዕ ክትገብር ግን ንበይንኻ ከም ዘይስዕሳዕ እተን ተሓተን ዘላ ዓድታት ክሰማዕ ኣለወን ንኣብነት ጅቡቲ ሕራይ ድሓን ንበኩም ክንዲዚ ክራይ ትኸፍሉ ክራይ እንድሕሪ ተሰሚዕና ክትብል ትኽእል እያ ኢትዮጵያ ክትሓትት መሰል ኣለዋ ጅቡቲ ከዓ ሕራይ ክትብል መሰል ኣለዋ ወይም ብክትብል መሰል ኣለዋ ብሓይሊ ይኮነን ግን እቲ ናይ ኢትዮጵያ ነገር ካብቲ መገዱ ወፃኢ ዝገብሮ እንታይ ይመስለካ ንኣይ ዓብ እንድሕሪ ክውንን ደልዩ ወደብ ተኻሪዩ ኮይኑ ዓዲጉ ኮይኑ ስለምንታይ ባይላተራሊ ምስተን ዓድታት ክሸጣለ ይኽእላ እየን ዝበለን ሓደ ብሓደ ዘይተዘራረብ ኣብ ፓርላመንት ከይድካ እንድሕሪ ጨዲርካዮ ናይ ጎበጣ ድልየት ኣለካ ማለት እዩ ኦኬ ኣብ ፓርላማ ከይዱ ባዕሉ ጨዲሩ ብሓይሊ ይኹን ብፍታት እንተኾነ ብፍታት ተዘይኮነ እንድሕሪ ኢሉ እዚ ናይ ሓይሊ ጉዳይ ዘርእየካ ድሓር ከዓ ንዋንነት ንህልውናና ኣስጋኢ እንድሕሪ ኢሉ ብሕልፊ የተሰግእ እንድሕሪ ኮንካ ንህልውናኻ ሓይሊ እውን ክትጥቀም ኢኻ ኣሎ ኣብ ዝኽእለትካ ክገብር ኢኻ ብሓይሊ ይኹን ብስምምዕ ይኹን ሕጂ እቲ ናይ ኢትዮጵያ ክትሓትት መሬት ክትካረ ንምሕታት መሰል ኣለዋ እተን ዝሕተታ ዓድታት ከዓ ሕራይ ክብላ ወይም ብክብላ መሰል ኣለወን ኣብኡ ይኮነን ትኽርክር ዘሎ እንተ ብፍታት እንተ ብሓይልስ ንሕና እንተ ኣብ ግዜና እንተ ዘይ ገበርናዮ ደቅና እውን ክገብርዎ እዮም ዝብል እዚ እቲ ስጋኢ ዝገብሮ እምበር ወደብ የድልየና እዩ ርእስና ክንውንን ንደሊ ኢና እንተ ክራይ እንተ ብምዕዳግ ምስ ጎረባብቲ ሃገራት ናይ ወደብ ዘለወን ምስአን ክንዘራረብ ኢና ፈቃደኛታት እንተረኺብና ብኡ መገዲ ክንከይድ ኢና ንደሊ እዚ ምባል ምንም ካብ ሕጊ ዝወፀ ነገር አይኮነን እታ ቀደም ዝሓተትካያ ሕቶ ብዓብይ ስልጣን ምስ መፀ ሞት ፒስ ኤንድ ኮኦፐሬሽን አግሪመንት ዝበሃል ፒስ ሰላምን ምትሕብባርን ዝበሃል ክንትርጉሞ ከለና ተሰማሚዖም ይበሃል ግን ከምዚ ጳውሎስ ዝበሎ እቲ ስምምዕ እንታይ እዩ ኣይተዘርግሐን ኣይንፈልጦን ኢና ከምቲ ግቡእ ኣብ መንጎ ክልተ ሃገራት ስምምዕ ክግበር ከሎ ናይተን ክልተ ሃገራት ባይቶታት ከጽድቁ ኣለወን እቲ ህዝቡ ክፈልጦ ኣለዎ እቲ ህዝቡ እውን ወይ ክድግፎ ወይ ክቃወሞ ስምዒቱ ክገልጽ መሰል ኣለዎ ኣባና ኣሽምባይዶ ክንቃወም ወይ ክንድግፍ ኣይንፈልጦን ኢና ምክንያቱ እቲ ኣካይዳ ጉቡእ ኣካይዳ ናይ ባይቶም ገለምን የብልናን ስለዚ ሕጂ እንታይ ገብሮ ኣሎ ማለት እዩ ሕጂ በቲ ሓደ ወገን ክትሓስብ ከለኻ እንታይ ኢኻ ትብል ብሕጊ ንኺድ ሕጊ ሰላም ዝህበና እንድሕሪ ኢልና እሞ ምስ ካልኦት ሃገራት ዘለካ ዝምድናታትን ርክባትን ብሕጊ እንድሕሪ ክኸይድ ኮይኑ በቲ ሓደ ወገን ከዓ ኣብ ውሽጢ ዓድኻ ከዓ ብሕጊ ምክያድ ክህልወካ ኣለዎ እዚ ብሕጊ ስለ ዘይንካየድ ዘለና ብሕጊ ክንከራኸር ኣይንኽእልን ኢና ማለት ኣይኮንኩን ግን እንታይ ዝብል ዘለኹ እቲ ሕጊሲ ኣብ ዝምድናታት ናይ ሃገራት
መራሒ ሕጊ ክኸውን ክንፅበ ከለና ኣብ ውሽጢ ሃገር ከዓ ብሕጊ ክንካየድ ከም ዝግባአና ክንፈልጥ ኣለና ንሱሲ ነፂልካ ዝረአ ነገር ኣይኮነን ናይ ሕጊ እምበር ናይ ሓይልን ናይ ክስታይን ኣይኮነን ዝምራሕ ተዓዲ እንድሕር ኢልካ ኣብ ውሽጢ ዓዲ ብሕጊ ኣብ ደገ ከዓ ብሕጊ እቲ ናይ ውሽጢ ዓዲ ሕጊ ፅፉፍ ሕጊ እንተለካ ድማ ካልኦት ሃገራት ነቲ ናይ ዝምድና ምስ ካልኦት ሃገራት ዘለካ ሕጊ ኣብ ግብሪ ክውዕል ክትሓትት ከለካ ተቐባልነተን ይልዕል ምክንያቱ ኣብ ዓድኻ እንድሕሪ ሕጊ ጎደሎ ኮይኑ ግን ኩሉ ግዜ ሕጊ ዝጥሕሱ እንታይ ሕጊ ከፈልጡ ገለመለ ክብልካውን ይኽእሉ እዮም ኢትዮጵያ እውን ኣብ ኢትዮጵያ ኣብዚ ሚድያታት ይወፅእ ኢኹም ኤርትራ ዝሰምዓ ይብላን ምክንያቱ ኣብ ውሽጢ ሕብረት ብሕጊ ዝምራሕ ስርዓትን ስለ ዘይብሎም ብዙሓት መንእሰያታት ገዲፎማ ስለ ዝኸዱ ዘለዉ ኣብ ዓለም ናይ ተሰማዕነት የብላን እንኳ እዮም ዝብሉ ይፅሕፉ ኣለዉ ሕጂ ብግልፂ ስለዚስ ብኩሉ ኢና ክንዕረ ዘለና እቲ ኣብ ውሽጣዊ ሕጊ ከነማዕብል ኣለና ብሕጊ ምክያድ ክጅመር ኣለዎ ብፅፉፍ እቲ ናይ ዓለማዊ ርክብና ድማ ከምኡ ኣብ ሕጊ ዝተመርኮሰ ክኸውን ኣለዎ እዚ ናይ ኢትዮጵያ ከዓ ሕጊ ጥሒሳ ኣድሊኒ እሞ እንድሕሪ ኣድልይዎም እሞ ከዓ ከምቲ ዓብይ ዝብሎ ዘን 5 ነገራት ታሪክ ጂኦግራፊ ናይ ህዝቢ ሕጊ ቁጠባ እንድሕሪ ኣብዝታት ዝተመርኮሰ መርትዖ እንተለዎም ንምንታይ ናብ ናይ ዓለም ሕጊ ዘይከዱ ክኸሱ እኮ ክእሉ እዮም ይግባአና ይዓሰብ ኢሎም ብሕጊ ናን ብሓይሊ ምፍርራሕ ገለመለ ሕጊ እንድሕሪ ዝህበካ ኮይኑ ስለምንታይ ናብ ሓይሊ ትኸይድ ስለዚ ንኣይ ብዝመስለኒ ኢትዮጵያ እውን ዝኩሉ ምጉብዕባዕ ትገብር ዘላ እቲ ትብሎ ዘላ ጭርሖታት ብሕግን ብገለን ከም ዝግባአ ዓሰብ ኣይተኣምነሉን እያ ማለት እዩ ክትኣምነሉ ድማ ኣይትኽእልን እያ ስለዚስ ንኩሉ ነቲ ቀርኒ ኣፍሪቃ ዘዋፅእ ከምዚ ፅቡቅ ገይሩ ዝተገልፀ ዓንተቦ ብቁጠባ ይኹን ብሰላም ይኹን ኣብ ሕጊ ዝተመርኮሰ ክኸውን ኣሎ እሞ ናብ ሕጊ ድሓር ከዓ ተሓባቢርካ ኣብ ክንዲ ኣብ 5 ዓመት ኣብ 6 ዓመት ነንሕድሕድና ብምውጋእ ንርእስና ንዕኑ ስለምንታይ ተሓባቢርና ዘይንሰርሕ ሓቢርና ክንምዕብል ኣብኡ ዘሎት ነገር መስለኒ ወዲ ኣለኩ حراي ناب بروفيسور منقص أبيات حتى كنملؤ لي وانت خليكم كنملؤ لهم يعني إيش تيكم أرجع حجي مغنياتو أدلايتيا أيوة جزاها زيت قبر تخونكا أيوة جزاها توكر تخونكا لا تمهارا حجنا عملنا تحجا أنا ممريانو هذا تمهارا هذا تمهارا كفلين تخينه إذا هذا أيوة جزء غيرو كل مالي مثلا ولا حقوس فطوة صبوق قصايكا هبو እጂ ኣብዚ ሓቂ ክንዛረብ ዘለና ኩልና ዝበልናኩም ግበሩ ወይ ከዓ ፅደፉ ንሕና ኢና ንፈልጠልኩም ክበሃል ከሎ እሱ ዓብይ ጌጋ እዩ ምክንያቱ ካብ ህዝቢ ዘምልጥ ፀጋን ተኽእሎን የለን ህዝቢ ዓርሞሸሽ ሓይሊ ኣለዎ ስለዚ እዚ ጉዳይ እዚ ድማ ጉዳይ ናይ ጀነሬሽንስ እዩ 10 ዓመት 10 ዓመት ዘይኮነስ መዋእል እዩ ስለዚ እቲ ህዝቢ ክሳተፎ በትዝካል መጠን ክሳተፎን ከድምፀሉን ክድግፎን ክስዋሉን ኣለዎ ናይ ህዝቢ ጉዳይ እዚ ስለዚ ከምዚ ሕጂ እዞም ክቡራት ብፆት ክብልዎ ፀንሑ ንፈልጦ ነገር የለን ስምምዕ ግበር ኣብዚ ኣብቲ ግበር ገለ ስቕ በሃል ዓቕልና ፀቢብና እኳ ኢና ኣብዚ ንፅሕፍ ዘለና ምክንያቱ እቲ ሓደጋ ረኣየና ኣሎ ከም መስትያት ኣብ ቂድመና ስለዚ ህዝቢ ይፍለጦ ህዝቢ ይዋሳኣሉ ካብ ህዝቢ ዓርሞሸሽ ዝኾነ ፀጋን ተኽእሎን ይምንጩ ህዝቢ ባዕሉ ተሒዙ ክከላኸለሉ እዩ ክቃለሰሉ እዩ
ካብ ህዝቢ ዘምልጥ ድማ ስለ ህዝቢ ስለ ዝተካፈሉ ደይኮነ ሰውራ ናይ ኤርትራ ቃልሲ ናይ ኤርትራ ተዓዊቱ እንታይ ድዩ ርኢና እንዲና ነፍሲ ወከፍ ገዛ ነፍሲ ወከፍ ስለዚ እዚኣ ኣርጊፅና ብቕንዕና ከነምፅእ ኣለና ዝበልናኩም ግበሩ ወይ ፅደፉ ክበሃል የብሉን ክፈልጦ ኣለና ዋትስ ጎይንግ ኦን እንታይ ተፈሪሙ እንታይ ስምምዕ ተገይሩ እንታይ ከይድ ኣሎ ካልእ ገዲፍካ ብፍላይ ኣብዚ ናይ ዋንነት ጉዳይ ኣብዚ ናይ ነገራት ዘልዕልዎ ዘለዎ ናይ ኩልና እዩ ኩልና ኢና እኮ ስለዚ ኣብኣ ክውስኽ የደለ ታሕቶ ከምፃለ ሕራይ መደባት ናይ ኤረና ኣብ ኤርትራ ብምሉእ ስለ ዝስማዕ ዝያዳ እውን ጠመተና ናብኡ እዩ ኣብ ደገ ዘሎ እውን ቀሊል ህዝቢ ስለ ዘይኮነ ክፈልጦ ኩሉ ኣለዎ ኢልና ንኣምን ሕጂ ናብቲ ካብቲ ፖለቲካ እውን መፅናዕታዊ እውን ውፅእ ኢልና ናብቲ መፅናዕታዊ ጥራሕ ነድህብ ኢና ናብቲ ውፅኢት ናይ መፅናዕትኩም ብቁጠባ ብጂኦግራፍ ብታሪክ ኣብኡ ትንክፍ ትንክፍ ተብሉ ኢኹም ብፍላይ ብቁጠባ ሕጂ ዝበዝሕ ግዜ ብቲ ፓርላማ ክግለፅ ከሎ ከምዚ ፕሮፌሰር ክዳነ ክብሎ ዝፀንሐ ነብተን ዝምልከተን ሃገራት ብዲፕሎማሲያዊ ኣገባብ ብምዝርራብ ክፍታሕ ይኽእል ነይሩ ዝበሎ እሱ ትክክለኛ መንገዲ እዩ ኮይኑ ግን ኣብ ፓርላማ ናይ ኢትዮጵያ ይቐርብ ስለ ዘሎ ካብኡ ሓሊፍካ ሚድያታት ናይ ኢትዮጵያ እንተተዘራረብናሉ ፀገም የብሉን ዝብል እውን ሙሉእ ህዝቢ ክዛረበሉ እውን ስለዝፈጠረ ዕድል ተኣፋፊ ኮይኑሎ ማለት እዩ ኮይኑ ግን እሶም ብፍላይ መራሒ ናይ ኢትዮጵያ ኣብ ኣሕመድ ክዛረብ ከሎ ትንፋስ ሲኢና ክሳብ ምባል ይበፂሑ ሕጂ ኢትዮጵያ ብቁጠባ ክንሪኣ ከለና ንስኹም ብዝረኸብኩሞ መፅናዕቲ ንሕና ክንሪኣ ዘይኮንስ ብዝረኸብኩሞ መፅናዕቲ መሰረት ኢትዮጵያ ብቁጠባ ትፅገም ድያ ኣፍ ደገ ባሕሪ ስለ ዝሰኣነት ትንፋስ ትስእን ድያ ኣብ ናትኩም መፅናዕቲ ዝተመርኮሰ መልሲ ንድሕር ንገብሩ ኢለኩም እንታይ እንታይ ትብሉኒ ፅቡቅ ንሕና ኣብቲ ናይ ራብዓይ ክፋል ማለት እቲ ናይ ቁጠባ ክፋል ኣነን ፕሮፌሰር ኪዳንን ኣቶ ሰንጋልን ኢና ሰሪሕና ብጭብጥታት ኣምፂና ኢና ሕጂ እታ መሰረታዊ ዝኾነ ሕቶስ ሓንቲ ሃገርሲ ናይ ባሕሪ ኣፍ ደገ ስለ ዘይብላስ ትውፃዕ ድያ ትጎድል ድያ ዝብል ጭብጥታት ኣምፂና እዘን ኣብ ቀርኒ ኣፍሪቃ ምብራቅ ኣፍሪቃ ዘለዋ ኣብዚ ግሬተር ቀርኒ ኣፍሪቃ ዘለዋን ናይ ዓለምን እውን ኣምፂና እተን ቁልጡፍ ዕብየት ካብተን ቁልጡፍ ዕብየት ዘሪኣ ዘለዋ እውን ኣብ ሓደ ርድኢት ጭብጢ ዘለዎ ኣምፂና ርኢናየን ዘገርም ውፅኢት ኢና ርኢና እዚኣ ንኢትዮጵያ ኢንፋክት ኢትዮጵያ ገሊአን 3600 ኪሎ ሜትር ዝርሕቕ ኣሎ ካብ ኣፍ ደገ ባሕሪ ከም በዓል ኣዘርባይጃን ገለ ኒው ካዛክስታን እዚአን ከም በዓል ሞንጎልያ ንኣብነት ሕጂ እዚአን ዝገርመካ ካብዚአን ብዙሓት ቀልጢፍ ቁልጡፍ ወላ በዓል ሞንጎልያ ቁልጡፍ ዝኾነ ምዕባለ ኣርእየን ስለምንታይ ኢልካ ክሕተት ከሎ ትፈልጦ ኢኻ ትራንስፖርቴሽን ኮስት ግን እንታይ ኢኻ ትገብር መስለካ ኩሉ ግዜ ብፍላይ ኢትዮጵያ ሲ ቀረበ ኢትዮጵያ ብኩሉ መንገዲ ቀረበ ዝገርመካ ነገር እንታይ ደኣ ክግበር ኣለዎ ንኣብነት ብሓባር ተሓባቢርካ እዚ ናይ ኢንፍራስትራክቸር ፅቡቅ ጌርካ ናይ መንገዲ ብኩሉ መንገድታት ጌርካ እቲ ዘሎ ትሕተ ቅርፂ ኣዋዲድካ ክትገብር ከለካ ብዙሕ ዘሸግር ኣይኮነን ንሕና ድማ ርኢና ኢትዮጵያ ንኣብነት ኣምፂናዮ ናይ ዝሓለፈ 10 ገለ ዓመት ሲ እቲ ናታ ዕብየት ርኢናዮ ብግዜ ደርጊ እንታይ ዓይነት ዓዲ ከም ዝነበረት ትፈልጡ ኢኹም ስጋብ ሕጂ ምስ ረኣናዮ ሲ ኣፍ ደገ ባሕሪ ስለ ዘይብላ ዝተጎድኣቶ ነገር ዳርጋ ኣዝዩ ኣዝዩ ውሕድ እዩ ውሕድ እውን ክንብሎ ይንኽእል ኢና የለን ምክንያቱ ዝያዳ ዕብየታ ርያ በዓል ኤሪትራ ሕጂ ሱዳን ገለመለታት እዚአን ኣፍ ደገ ባሕሪ ኣለዎን ኩለን ግን ኣዋዳዲርና ክንሪኦ ከለና ሲ ኢትዮጵያ ዝጎደላ ነገር የለን እንተ ደኣ ተሓባቢርካ እሞ እንኮላይ ሰብ እኳ ይክንቀሳቀስ ሰብ ክንቀሳቀስ እኮ ሰብ ነጋዳይ ይንቀሳቀስ ኢንቨስተር ይንቀሳቀስ ሰራሕተኛ ስራሕ ዝደሊ ክንቀሳቀስ ይደሊ ክንቀሳቀስ ስለዚ ብኩሉ መንገዲ እንተ ደኣ ኣቲኻየሲ ናይ ባሕሪ ኣፍ ደገ ምህላው ሳልሳይ ደረጃ ዝስራዕ እዩ ቀዳማይ ወይ ካልኣይ እውን ኣይኮነን ስለዚ እቲ ፀገም ኮይኑና ዘሎ ግን እቲ እንታይ ዝበሃል ነገር ኣሎ ምስለካ ኢኮኖሚክ ኢምፓወርመንት ወይ ናይ ብቁጠባ ምሕያልን ስነ ኣእምራዊ ምሕያልን ሳይኮሎጂካል ኢምፓወርመንት ዝበሃል ኣሎ እቲ ፀጊምና ዘሎ ሕጂ መጀመርያ ነገር ስራሕና ፅቡቅ ጌርና ንህዝቢ ክነፍልጥ እንታይ አንተ ወይ ዝበልናያ ማለት እዩ እዞም ክቡራት ብፆት ከዓ ዝገለፅዋ ተኻላይቲ ድማ ኣብቲ ህዝቢ ነውርዶት ነገር ይህን ይበል ኣብ ህዝቢ ንኣብነት ሕጂ እቲ ብ2018 ዝነበረ ከምዚ ሕጂ ኣቶ ጳውሎስ ገለፆ ሲ እቲ ኣብይ ክኸይድ ከሎስ ህዝቢ ኤርትራ ሰላም ስለ ዝደልሲ ሃንጎፋይል ተቐቢሉ ይስዕምዎ ነይሮም ዋ
قريمو خموس عيركبني كمان أبتعدو سلازي إذا زنصو مغنيات انتايلنا اتي سلام مدلاي دحر سلام انتاي مص قطبا ومعبالة مص دحر قطبا انتاي مص متحببار مص دحر متحببار كايكونوميك انتجريشن مص بقى بمولا أفريقيا دي كونن زحسب زلو نغرات اوريدي كو جمهور هاغرات الله مع رواندا سخاخي كار رواندا سي نايسرا عدل يخطرك ولا انت تخلك لك ايلا سلازي نحنا قد بوزوح منقد نراخب نحنا ابت صحفنا صبو غيرنا ببرديتو ببيچلط غيرنا اغميتنا يلنا زياداون كنسر حالينا اتي صقام كن اتي سايكولوجيكال امباورمنت دللو سنا امراوي بحري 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 بحر انت سريع خلوكو زيري ولا انت دوننا صارلو عند سلازي منچنا شيغر كوينسي كراي خم زي بلو نظام ኢትዮጵያውያን ብዝተኻለ መጠን ሪለንትረስሊ በቲ ዝርድኦም ቋንቋ በቲ ናይ ሳይኮሎጂካል ክሳይ ሜክኣፕ ናታቶም ጌርካ ከተረድኦም ኣድላይ ምክንያቱ ክኸስሪኦም እምበር ክረብሑ ይኮነ ምክንያቱ ዝኾነ ህዝቢ ሲ ዋላ 1,000 ሰብ ትረፍሲ ክቃለሰካ እዩ ንብረቱ ንኣብነት ገዛይ እንተመፂኻ ንስኻ ሲ ክቃለስ እየ ብዝኽእሎ መንገዲ ስለዚ እቲ ቁጠባ ንሕና ቅዲምናዮ ዘለና እዚ ኩሉ ጭብጥታት ኣምፂኡ ሽግር የብልኩምን ዝብል ካልእ ሳልሰይቲ ታ ሳልሰይቲ ድማ ናይ ኢትዮጵያ ቁጠባ እንተዳሪና ኣነ ሕጂ ናይ ኢትዮጵያ ቁጠባ ንኣብነት ሕጂ ጂዲፒ ጂኤንኣይ ዝበሃል ኣሎ ሓፈሻዊ ጃምላዊ ውሽጣዊ እቶት ሓፈሻዊ ጃምላዊ እቶት ጂኤንኣይ ዝበሃል ግሮስ ናሽናል ኢንካም ማለት እዩ ሓደ ድማ ጂዲፒ እዚ ክንሪኦ ከለና ኢትዮጵያ ሲ 70 قالن سواء 4% سي وشتاوي ايكونومي كنزا امريكا حجي في عاد نديو ما عاد كونسيمر الله سلازي ابتعد استسرس او زهالق معاتي ابي توبيا خاخومي سواء قالن برسنت 75 سي وشتاوي ايكونومي ابو يفتر ابو يهالق حريشادي قالدي اتا ناي وصاي سددن طلبن تاي زبال سددن امبورت اكسبورت مالتي سددن ربن أو نسو وحدي بتاع إيكونومي نعود ما نقولنا ربح غيرنا زين فتح له مقياسي يلن تزحزن إتي أب قطباو معبالة أب سبعو معبالة كوس زغبو هابتن صقان تخولن أم تايو علانو أب صقامات أب قال كوفيل كا ختحلو كندز شح سراويت ملسي خوفا بيلكا قال رأيو انتاي كفترالو እንዳተባዝሐ ይዝኸይድ ስለዚህ ነገር ይዝፈጠር ከም ሰንሰለት ስለዚ ክርድኡና ዝኽእሉ ብዝተኻእለ መጠን ክንፅዕሪና ነና እምበር እታ ሎጂክ እዚኣ ሃገራት ኩሉ ተሰማሚዐን ዝነብራሉ ነገር እዩ ኣብዛ ምብራቅ ኣብዛ ሆርን ኦፍ ኣፍሪካ ግን እንታይ ሕማም ከም ዘሎ እቲ ቫይረስ ከነልብሶ ክንክእል ኣለና ቫይረስ ናይ ውግእ ቫይረስ ናይ ዕግርግር ገለ ክታበት ክንደልየሉ ኣለና ودي له بروفيسور كده انا بخلق من لنا يرترى قد ودبات له طيب حجي ابدا خدنت له حوالا خاب دغن تزي لا اخونيرو تطوك بلاي مخال انت بايلو يري تزوحبو حجي مالت كودادرو خمان سغبو منيرو مثل النعي يرترى قد ودبات كلوا اندهل وخن السوسن بسنك حماق محدرا بسنكي سقات عماص سرعات سيت حزب يتامن دي زلو ابزي فتحو منغستي هالو نخل زنبقارح بالحين امرون زلو منغستي هالو كبلو زي يقولوا مغنيات سي ايرداني ولا نعي ابزي حجي قمكم ريتهم كتبوا انت تخلص بونيرو هو ابزي ناي حورات منغستات زوص مصنعتታት እንታይ ዝብል ወደብ ዘይብለን ዓድታት ዲስ አድቫንቴጅ ኣለወን ፀገም ኣለወን ምስተኒ ወደብ ዘለወን ዓድታት ኣዋዳዲርካ ማለት እዩ ከምኡ ክብሉ ከለው ንምንታይ እቲ ዝጽግመን መጀመርታ ካብ ወደብ ርሑቃት እየን ኩለን ዘይኮናሲ አቨሬጅ ንኣብነት ሕጂ ከምዚ መንግስቲ ኣብ ዝበሎ በዓል ካዛክስታን ገለ ብጣዕሚ ርሑቕ ናብ ወደብ ክትበፅሕ ከምኡ በዓል መንጎልያ ወላ ብኣፍሪቃ እውን በዓል ዛምቢያ በዓል ቻድ በዓል ቦትስዋና እንድሕር ሪኢኻየን ካብ ወደብ ርሑቃት እየን ኣይኮነን ስለዚ ክልእካ ከሎ ኣቑሑት ንኣብነት ሕጂ ዝፐሪሻብል ዝኾነ ዝበላሸ ኣቑሑት ከም በዓል ፍሩታታት ከም በዓል ቬጅታብልስ ገለመለ ንኩሉ ከተጓዓዕዞ ረፍሪጀሬት እንዳገበርካ ገለመለ ክኸውን ኣለዎ ርሕቂ ስለ ዘሎ ኣብኡታት ፀገም ኣለወን ኣብ ኢትዮጵያ ግን ካብ ቡሬ ንዓሰብ 74 ኪሎ ሜትር እያ
كابتن دوبنا إثيوبيا جيبوتي 239 كيلومتر اتناي رحكت بزح واقع آيخ فلانين إثيوبيا ترديكوا دحار كأنبل إثيوبيا أبنت ودب رخبت جيبوتي ودب هابت تاتخاريا بعلات هوننا ترحكت هاي كنسني كم تحج ولا ودب ترخب كاسي تترانزيت تخفلو هاي كيرني انت اي غير زخل اتي سيرفيس كوست بحال اتي نابنت ناي رقچا ناي صرغيا كوم دماني مراخب نمصعان مراخب نموراد مخازنات قلملتات دحركاتهم اوتيستا ماكينا درارومن مسحومن ولا هوتيلاتهم قلملتات بورت سيرفيس بحال تقاليل كله نسو حجي خبيرنا يمزبلو اب جيبوتي خبر زخل حدا خابتي مخنياتات بناتي قمت تي كوست اوف ليفين ناي نابرا خبرت اب جيبوتي خبر كاب اثيوبيا كاب اديس ابابا اب جيبوتي هوتيلن درار كتبل لعب هوتيل وطيخان نسو خبر مسنا اثيوبيا تي ستاندرد اوف ليفين ناي جيبوتي لعل اب عسب زتقوم نيرم ግን تي كوست اوف ليفين متحتلهم نيرو اوكي متحتلهم نيرو دحركا اتي اب جيبوتي طرح سلا زتصقع منبر اتي زتقوملو ودبات بعل عسب اندحوس انت زچارت ونيرنتم عدتات ابو ناي واغا متحت مرخو نيرم حجي اذا بعلاتهم ناب جيبوتي طرح 95 كميتي موصي او من مأتوي او من زغبروا بناتهم وسانيه سلازي انت داليوم نسوق يروحوا اليوم بعل حسب بعل باصع ولا بعل باربراه تقوموا كل يوم نتن هاجرات ون كچارات ون كل يوم مالتي نخحسر لهم قلنا انا زبل زلهم تايو ولا ودب انتهاب كايوم تكرخايوم سي تزخفلو واغا سغاب كندتي ايقنسلو مني مخنياتو تي بورت سيرفيسز بحال قصيلي خام دنبرو اب لعلو انت كتكفلي خمس لك كراي نايتد كاري بوتا خاخت كفلي خا اوكي سلاز بقطبا عين اندحرري خايوسي سغاب كندي زفل لي يغبرلو مني اثيوبيا اتحاد تايدا ايو مرميرنا خنري خلنا بزح فللي زي غبرلهم كلس سغاب كندي زي عينم افتيتهم عسب زبلهم زلهم تا يندحريلكا وين الساتهم زغدسهم زلو قندي بحر حيلين مسراتي خوني خل ويكابت حدا تي ابي انترنت اوشت هاجر قاطيم وزلوت وقعات كمناي فانو اب محرا خمتات نو من البات ودب كم صالكم ينتبلومسي ناي حزبي دغف نابو دوي زنبل خون كابتم ناي تقاومتي امو بودي بو بوليتيكا دي خربح دليو الكا تحسب تخل وي زغدسم قنديتي ناي بحر حيلي يو وي دما عبيز كله عين فتجنا عصب زبلو زلو نتي اوشت زلو صقمات نخ نابكال دايفرت نمغبار نابكال نخ طوي زقالس زلو الكاخت حسب تخيل اب رؤسو انتي حسابكم زلو خنفلطو نخيلن جن بتنحنا زغبرنا مصنعتسي ودب ولا ناتان تتخاريت إثيوبيا سغاب كندزي بقطبا عينت سغاب كندزي زخون مخسب كتركب تخيل مثلا تخيلوا نجار انتلون تايو خمس زبالكو خا ناي بحر حيل تكل تخيل دحر دما ودبنو انني نالكا سايكولوجيكالون من البات كحبسه كاي خيل بربوط طبعا ملك عند حري تصبصيب كايات واغاتاتن تخسرون جلسي بزح في اللي يبلون مخنياتو اثيوبيا كمتن كالوت ودب زي بلن عدتات ايكونتن مخنيات كال نابن الدبوب السودان وسد كاب جوبانني بورت السودان رحقت استعاطف خبتي كاب اديس اباني عسب وي كاب اديس اباني جيبوتي لازم هو نوح بتعمي اثيوبيا ولا كوا ودبا يحلوا امبر كابتو ودبات حقتي كونتن طبعا بس مخنيات زي ناتا واغاتات سي كم تنكالوت ودب زي بلن عدتات ام عراري خازر راي كونن
حراي بتاريخ شنو خنا نيشتي كوسخلكا شيشا نيشتي كوسخلكا كانت ادفان تقم اللغة إثيوبيا ريخا كابتي بحري قيح بحرسي أزي 1 كيلومترات يا زلا 7-8 ينو هجي انت هتقبر تي إثيوبيا تصدو نسدت توصدس بزح جزيت برايمري برودكتس زبال بون قال مشان كهومتات عين سلازخونه سي انت كمز حجي غانا تقبرو زلا غانا ابتي تقا بحري ابوتات بروسيسينج زون الله غانا بون زي كوكو قال خومتات حجي ابو ابتي تقا بحري ابو بروسيسينج زون غيرها امسريا اكسبورت قبرو خلا اجي ايثيوبيا استصقع زلا مش نابت بحري ابوتات ابزبع العفار يكون قالهم مشان لك ابو انت بروسيسينج زون هذا اندستريال مشان لك ناي مسرح زكايد جيرا دحراي اتز تمسرحه ابا خلو بتناي قيح بحر جيرو خيد خيل از ادفانتج اللغه مخنياتو طبعا نا ايثيوبيا انتري ناس كاب حجي وزح غزي سات ريسورس بيزد استمسرته ويكابتي كله استمسرته سلازغونه تمسرحو خيد خيل از صقمي بلان ايثيوبيا مالتي بخمز انت زي حسيبنا يسي دعي ما تشس دحن حراي مس غزي لوطهم تسفى نقبر اتي ናይ ብዙሓት ኤርትራውያን ስክፍታ ማለት ወገን ኤርትራ ክመፅእ ዝኽእል ግብረ መልሲ ኣብ ግምት ከይድና ኢና ንዛረብ ዘለና ብደገ ኮይንኩም ብዛዕባ ዝፅናዕኹም ኢና ንዛረብ ዘለና እቲ ኣብ ፓርላማ ኢትዮጵያ ዝተባህለ ዝረአ ዘሎ ወታደራዊ ምርኢታትን ካልእን እንድሕር ተግባራዊ ኮይኑ እሞ ናብ ኤርትራ ገፁ እንድሕር ከይዱ ብወገን ኤርትራ ዝመፅእ መልሲ ንህበሉ የለና ትንታነ ካብቲ ንፈልጦ ማለት ውሕድ ሓበሬታውን ስለ ንፈልጥ ብዛዕባ ዓድና ማለት እዩ አንፎርቹኔትሊ ኮይኑ ግን እቲ ትንታነታትን እቲ ጥቕምታት ከም ዘለዋን ይኹም ተብርሁ ዘለኹም እሞ እምበኣር ትስክፍታ ኣምባሳደር ዓንዲ ብርሃኑ ሓንቲ ኣርቲክል ፅሒፉ ነይሩ 15 ምዕራፋት ዘለውዋ ኣብኡ እንታይ ዝብል ንሱ ንኤርትራ ብቁሉዕ እያ ትወርድ ዘላ ወራርያ ተካይድ ዘላ ኢሉ እዩ ኣድሚት ዝገብር ሕጂ ምናልባት ዓሰብ ጥራሕ ይኾናሉ ዝዘረባ እቲ ብቓል ንሰምዖ ዘለና ኣብ ውሽጢ ናቶም ሓሳባት ግን ንኤርትራ ብሙሉኣ ምግባጥ እንተኾነኸ ከምኡኸ ክንሓስብ ዘይንኽእለሉ ምኽንያታት ኣለና ድዩ ከምኡ ሕጂ እቲ ርእይቶኹም እየ ደልየ ብዚ ሕጂ ማለት ኣብኡ ኣትኹም ድሕር ኣፅኒዕኹም ኣለኹም ኮንኩም መፅናዕትኹም ክተካፈሉ እንተዘይኮይኑ ርእይቶኹም ማለት ዓሰብ ጥራሕ ይበሃል ኣሎ ናይ ባሕሪ በሪ የድልየና ይበሃል ኣሎ ግን ብምልእታ ኤርትራ ናፅነታ ምርካባ ቀድማ ኣቢሎም ኣቶ ጳውሎስ ክትንትንዎ ፀኒሖም እዮም ናፅነታ ምርካባ ዘይተዋሕጠሎም እውን ብዙሓት ስለ ዝኾኑ ዋትኢፍ ብዛዕባ ምልእታ ኤርትራ እንተኾነ ከፅባሕ ንግሆ زدا يبلون دي ما تعديهم باولوس قد فالكان لا قاعد ما تايو اب كنت كتبتها لها ام شور مدبر لك مزيان كحز زهعوة تبل نابنت نعسب كنحز عينا يقولوا إثيوبيا نعسب كنحز قن أباسع زلو هاي البحر نايرتها كندم تسلون بسلام كنبر نايرتها حيلي أهير أبي هذا تقطبل بحيلي تراحت منتاليتي حيلي تخوينو أبي هذا تقطبل أما وقتها تهمسيو أسمرد الله منجستي أتأمر بلو نحن سبب أكوف نبل وعلنا فرم سلام نرك نعمل يتخون إرتفاع شعب ناي كنات لوجيك بحث تطود ولا يكون ناي كنات لوجيك كعوتي ولا لا تسعر خلو كعوتي له يخيب اللوجيك أفور لذي موسيوم عسب كوست وان سلام كونا مصبح لا تحاسبه كلنا يقولون تراجع كونه فوكس تحاسبه تقول لذي كم إلكتراوان سلام ندلت تراجع كونه بالسلام تنسعر لنا كم إلكتراوان كابكونات كره لنا كونات ما 3 عامات تاجرين كلات ناي 3 عامات فرقان انتاي ربحنا دحر إز مصحة إرتوانسي ناي كونات تمكرو ألنا تتصبو هاجر تنمسقين بتعماك تدخلنا قصالي تبلكها أبيلو من أسي أبيلو كتباو لمعات
أبيلو أهجرا وركبات وزيرو زباوي هيلسا كنا تعناو صح جاء عيننا يقولنا يا أحلمنا لازم يكون نسلام نصرح لنا في الإرتاو استوبيا سلام نقدر لنا أي جورم سلام نسعر نص زمانة سلام نقدر لنا انتهيو حيلنا انتنا نوسد انتنا نهب بخميكي سلام شاستين نقبرها بزح كحسن زهل الإرتاو أهل بزح كمرامر زهل الإرتاو أهل عامي زي بالنا كنا كنا جن أبي لو تحيل بحبار بحدث سرع بح بحنسا بحسب كونه قربا كونه لذي إرتاوان أزينا تنقو أتكنوا لنا أنا تحاسينينا المتكا بتنكاي كيدا لنا زبنا حزنا قطبانا معبلنا سلام نادبرنا እቲ ዘሎ ዓቕሚ ከዓ ብስርዓት ንህጠቐምና ኣብ ደገ ተረኣናዮ ኣብ ደገ ዝተወልዱ ኤርትራውያን ዘይፈልጡ ዓለም ኤርትራሲ ናይ ኤርትራውነት ስምዒት ኣለዎ እዚ ሃገራውነት ኣይትረኽቦን ክኻ ኣብ ካልእ እዚ ክልዕል ዘለዎ እንታይ ዘይኮነሲ ኣብ ቁም ነገር ቻነል ዝኾነ መሰረቱ ግን أنا إرتاوان كنت أبقينا نقول لنا مثلاً كا نسأل لنا أو أنا إثيوبيا وجن إثيوبيا أنت متيوخه هو كمان ده لك أنا إثيوبيا intention كم ذلكها بتعرف ترينايو ناي عمل ناي بحيلي مريت محس إيه انتهي نقبر هذا كونات كينات ولا وات ايفر فاتهم حسابي انتهي نقبر لنا لك ظلو عامي ظلو تمكرو ظلو زباون اقراون كتاب تمسك زي كنت هنا السوين أقول متقاتل له سلام سلام حبينها سلام تمس مالتها يقول سلام سعر الله نتي كونات كات الرول بخامة أنا يكون السبع يكون جن كما تحاسبه هاجر كات كافل تحمك ببزح مجدي هتكرر انزلنا سلام مصدرها معادي سلام وشتها طباوي عبيت معبالة تكنولوجيكالي كلها تنطينها كوتا وشتها كيفكا دلديلكا أب زوباهان أب علمك أدودو منها تجركا كل زكاة لك جيركا تبقى توركا زيدي أتليست بيزا لك فكالسي حزبها كتبها زوباها هاجر جلوبال سنس لك قال انت يجبر وزعل حسب ما علينا لان كحسب له بغلتي مقدي طبعا هراي امبار ابتي تاريخاوي زعبا خنملس مو دحرنا من مجرش تاقصنا خنكيدينا تاريخاوي نتبتات تقصو نسوم الله بحري ألولاون كان بحرنا تخون تقصو تم نجستات صبي يوحنس كالوتون لا تقصو بحري نيتيبيا من بارو تاريخاوي مخانو زقال تقولو مخنيات الله بوجن جغراف ترينيون نعفر كم مخنيات دامسوني كل العفر ناي بنكل كم مخنيات دامسو تقصو الله حجابو جزي خين وسد متان كال جزي وي بخلاك فرق نمسين أب تاريخاو جن تاريخاوي مخنيات جبت النتن الله ودي تسوم تقصو زلو مونان بحري في لاين قاعد بحرن إيرترا مالتي عليكم تفاتيكم قد جمرو أنا كوا أبتناي تاريخ قدم مخادنا سي باولوس زانا قدم حتى خاص بوغير اندي مالشوا كالي چنفر كالو خنتنقو قالو زقبأنا إذا خالي چنفر انتاينا أي إيرترا زي بارتيشن زخونو إثنيك جروب يمزلونا تعدي إيرترا سي تشعات بهيرات ندين زلوها
ካብዘን 9 ብሔራት ቢለን ገዲፍካ ካልኦት ኩሎም ክፋል ህዝቦም ኣብ ካልእ ዓዲ እዩ ዘሎ ኣብ ካልእ ዓዲ ስለ ዘሎ ከምዚ ዓፋር ሕጂ ኣብ እንታይ እዩ ዝብል ዘሎ ዓፋር ናይ ኤርትራ ምስ ዓፋር ናብ ኢትዮጵያ ረኺብካ ብኡ ገጽካ እውን ንኣታቶም ናብ ኢትዮጵያ ከም ዝጽጉዑ ከም ዝኾኑ ጌርካ ነቲ ዓዲ ከተፍርሳ ዘይክእሉ ነቲ ዓሰብ ንምሓዝ ክሕግዘና ክእል ብኡ ቢልና እውን ነቲ ዓዲ ክነፍርሳ ንኽእል ይብሉ ንኣብነት ብግዜ በዚ ቅድሚ ዝነበረ ስርዓት ናይ ኢትዮጵያ ዋላ ንኹናማ እውን የተባብዕዎም ነይሮም ከምኡ ንዓፋር የተባብዕዎም ነይሮም ከምኡ ከምኡታት ኣሎ ሕጂ ንሕና እንታይ እዩ እቲ ዘሎ ናህና ክስታይ በቲ ሓደ ከምቲ ቅድም ዝበልክዎ ናይ ብዓለም ርክብና ምስ ጎረባብቲ ዝምድናታትና ብሕጋዊ መገዲ ክኸይድ እንዳበልና እቲ ናይ ውሽጣዊ ሕጊ ፅፉፍ ሕጊ ስለ ዘይብልና ኣመሓዳድራና ድማ ናይ ብህዝቢ ዝምራሕ ስለ ዘይኮነ ነዘን ናትና ብሔራት እውን ነቲ ናተን ዝምድናታት ናተን ሕብረት ከነዳኽሞ ንኽእል ኣለና ይመስለኒ ክዳኸም ይኽእል እዩ ዋላ እኳ ሕጂ ኔሽን ቢልዲንግ ዝበሃል በርቲዕና ዶ ሰሪሕናሉ ኢና ከምቲ ዝግብኦ ዶ ማዕቢልናዮ ኢና ዋላ ስነዳኽሞ ኢና ዘለና እዚ ዘሎ ስርዓት ከመይ ይገብሮ ኣሎ ከመይ ገይሩ ሒዝዎ ኣሎ ነዚ ዝምድናታት ናይ ብሔራት ኤርትራ ዝብል ንበዓል ንሱ እውን ኤክስፕሎይት ክትገብሮ ክትፈትን እያ ኢትዮጵያ ስለዚ ንሕና እቶም ብሔራትና ህና እቲ ሕብረቶም ዝጥንክረሉ መገዲ ብሕጊ ዝኸይድ ስርዓት ካብ ጭቆና ናብ ነፃነት ነቲ ህዝቢ ንኩሉ ምክንያቱ ጭቆና እንድሕር ልተን ብሔራት እውን ነንሕድሕደን ንስኻትኩም እንዲኹም ተጠቀምቲ ንስኻትኩም ተጠቃምቲ ካባና ዝያዳ ገለመለ እንዳበልካ ናብ ፍንጣሕ ምፍንጣሕ ወይ ድማ ነቲ ናይ ሕብረት ምልሕላሕ ከምፅእ ክእል እዩ ስለዚ ሓደ ካብቲ ክንጥሞተ ዘለና ንኣይ ብዝመስለኒ ናይ ውሽጣዊ ሕብረትና ሓደ ካብቲ መቃለሲና እዩ ናይ ኢትዮጵያ ብፍቃዳ ክትጎድፈ እዚ ናተይ ዓሰብ ብፅሓኒ ገለ ምባል ኣይትጎድፎን እያ ስርዓት እንተዘይተቐይሩ ዋላ ስርዓት ተቐየረውን እንታይ ዓይነት ስርዓት ይመፅእ ብድሕሪኡ ይንፈልጦን ኢና ክትገብሮ ትኽእል እንታይ እዩ ሕብረትካ ምጥንካር ንሕብረትካ ምጥንካር እንታይ ኢኻ ክትገብር ትኽእል ኣብኡ ብዙሕ ክንሰርሓሉ ዝግባአና ይመስለኒ ዋላ እዛ ታስክ ፎርስ እውን ናብኡ ገፃ እንተ ጫለደት እቲ መፅናዕታ ብኣይ ወገን ሕጉስ እየ ስለዚ ነዚ ብሓይሊ ዝመፀና ዘሎ ካብ ኢትዮጵያ ንብዙሕ ነገር ከበላሽወና ክእል እዩ ግን ብውሽጣዊ ናይ ውሽጥና መገድታት ፅቡቅ ጌርና ከነዓርዮ ኣለና ባህላ ሕጂ ናብቲ ናይ ታሪክ ዝበልካዮ ግን ንመንግስቲ ኣብ ጎድፈሉ ንስኡ ጎበዝ ዘይሸምገለ ኣፀቢቑ ኩሉ ፅኒዕዎ ዘሎ ናብ መንግስቲ ኣብ ክሕልፈካ بعد مساء بروفيسور منغستا بقى توصل لي زدلكو اتي من كيرترا اتحزان نتهزبي بحفشو نقولن بهرات كا مالسي كم زي دكتور بروفيسور كده نقولو زنحه قليل قالو ترى يكونن زلوو بعلات فلت زعد زي ايلوم زخونو بهرات زخونو كفالنا حبرتسبات زخون انتخدو مغنياتاوي ጭብጥታሲ ኣለዎም ኣብዚ ነቲ ኤርትራዊ ኸማን ብዛዕባ መንግስቲ ክህልዎ ብዛዕባ ዝኽእል መረዳእታ እንተወሰካለ ከማ ጽቡቕ ነይሩ ኣብ ክንዲ ንደገ ጥራሕ ንወፅእ ኦፍ ኮርስ መፅናዕትኩም ንኩሉ ዘማልአ እዩ ግን ህዝቢ ብዛዕባ ኣብ ውሽጡ ዘሎ ምስ ኢትዮጵያ ብምንፅር ክረአ ከሎ ስርዓት እውን ክገብሩ ዝግብኦ ሳይገበረን ዝብል ርእቶ እንተለካ ብኡ ክትውስኸለይ ኣይገበረን ኢልካ ጥራይ ዝሕለፍ ኣይኮነን ክግበር ኣለዎ ግድን እዩ ምክንያቱ ምስ ህላውነትና ከም ጥሙራት ህዝቢ ወሳኒ ስለ ዝኾነ ንኣብነት እዞም ዓፋር ናይ ዓፋር ክልዕል ካብ ባፅዕ ስጋብ ዓሰብ ስጋብቲ ራስ ዱሜራ ዘሎ 800 ኪሎ ሜትር እዩ ዝከረኩም ብፍላይ ጳውሎስ እኳ ፈልጦ እዩ ነርካ ኢኻ በስማራ ጳውሎስ 1994 እቲ ፅርግያ ቀልጢፎም ጀሚሮሞ ነይሮም
كباصع نعسب جميرهم قرب تقاديلهم نيرهم حجي قديفهم حجي انت هنقبر لنا مثلك بفلايت حجتي ناي عفار توسيد ناسي حق خا خنزارب علينا توم عفارسي انت درجه له سسخاميت زخون كابهم اب سمراي زنبر او تات كباب دوب صغيرهم حجي نحنا نتي خباب قيح بحري انت خيلنا بفلاي نتوم بحر ساتوم سنتنا صبو غيرنا حزناهم تزغبوهم ترى توهيبهم سي ኣይኮዱን እዮም ካብ ተዓዲ ቀደም ከምኡ ነይሩ ቶም ዝሓሹ ዝሰልጠኑ ቶም ኣብ ከባቢ ቀይሕ ባሕሪ ዝነበሩ እዮም ካብ ዓሰብ ጀሚርካ ሕጂ ንሕና ነቲ ቀይሕ ባሕሪ ብዝተኻእለ መጠን ኤሪትራዊ ክንገብሮ ኣለና ኤሪትራዊ ከመይ ጌርካ ትገብሮ መጀመርያ ነቶም ዓሰብ ፅቡቅ ጌርካ ክትሕዞም ኣለካ ሕጂ ሰኢለ ናይ ሶሉሽን ዘቕርብ ዘሎ ካልኣይ ኣብኡ እውን ኣብቲ ገማግም ቀይሕ ባሕሪ تكالات تقبر هوتيلات تقبر ناي توريست ريزورت تقبر سلز اريتريانايزيشن تقبرو مالتي نتي خباب احبار كابتي راس دو ميرا جميركا all the way سناب بس وين يحلف كابو مالتي هو سناب نافع زيا كتت لينا سلازي اريتراونت نقيح بحري كم تقويني زيادة اقحلو زخل كنت يسبار لنديو هوتيل قبر نداشا قبري خير لها وقوع زخدو نيرهم انا رئيه مالخو وا بيت مغبي قال حجي توم صورة تسب انت لو تي ناتشرال كلايمت يو تشجر زلو نعود ما مفتوح قد اللي تخيل خبيزا زلا سلت انت عالم تكنولوجي داتا سولار داتا تقمكا ديسالينيشن داتا تقمكا وزت تغبرو تخيل سلازي تقدامي انا ريكومند زغبرا تر انا بحقي نهزبي ناي هزبي امباور كنغبرو مالس كنبرتو انت قينات هزبي بمجمريا هاري اريتريانايزيشن اوف ذا ريد سي تبع نساينا هنقبل ان فاكت كمان ورقه مصحفه بقى نصبق نيرو حدا كالاي اتي ناي بهر ريخت شعت بهرات الله هم دكتور كيدان باولوس زبولوس شعت بهرات الله صبقنا نفتشن غبا نابنا تاع جيرمان زوربن زبالو له من البات باولوس تفرط يخاطو زوربن زبالو عليت له كلتني تشهر الجيرمان زوربش شفراخه ويكأنا زوربش لانجويجين زاربو كابتم دك جيرمان زيادة توم بروبر جيرمان زيادة نعم يمزتون قولهم تمنقستي جيرمان فيدرال ريبابليك اوف جيرماني سلازي صبق هرم نبرو خاب ما نمسمن العلي جيرمان ناو نتوم تقبيلهم زيادة هاجراوية نخون نتوم دك عفار كاخوم غيرنا إنا خنكابهم كان خنهم زلنا عندنا دما تزبلكو خا وطباوي ريخا وطباو متن تفطرلو تالو مدربنا دي يكون بعد السعود عرب كتما سرح زلو زخلو طا اكابا زلو بلاسكا زياده حجزي 1 تريليون زلو الكترونيك سيتي قال ابتو برخاي بزح ነገር كنمهار نخيلنا ገንዘብ ይዘልي ገንዘቡን ኣብቲ معلو እንተውዒልካዮ ቲ ሪሶርስ ዩቲላይዜሽን ትባል ተውዒልካዮ ጽቡቕ ነገር እዩ ስለዚ ኣብቲ ውሽጢ ስራሕ ክስራሕ ኣለዎ وشتاخا خيصراخا دغه مطمات واغا يبلون ايدحنكان زحجي نبلو زلنا كو بزحات هاغرات كلوانا اشتو كم بعد سنغابور كم غزي 10 غزي كم بعد رواندا وزته كلها ازيان توشتن صبوق سلازخونه حيلن بقعتن تمكرون صغان اطريان وشتن شعو خمس حجي دكتور كيدان زبولو تدا سوري باولوس زبولو انا خير كاتقطمونتي قدن كونسيدنتيلا ترز ولا حيلي بحفاش حزبي زونن صقام تخلون يقرب حجكو انتي يغبرالو بإريترا اني فلطني حجن عملت انت مدلا غبر از كل ነገር هو እንዳበለ ሙሉ ዓለም ታይግበራሉ nobody knows ህዝብ ከፈልጥ አለውኮ ካብ ህዝብ ዘምልጥ ዓቅምን ተخلون አለ ዲ የለን ካላይቲ ድማ ሪኻ زخون ነገር ሕጊ ስርዓት ዝኮነ ነገር ሲ ካብቲ ህዝቢ ከመልጥ የብሉን ካብቲ ግራስ ሩትስ ካብ ሓደ ሰብ ጀሚርካ ስጋብ ላዕሊ ዘሎ ጽቡቕ ገይሩ ክናበብን ክራኸብን ኣለዎ ምክንያቱ ንሱ ዝኸዋፃና ዝኽእል እምበር እዚ ሕጂ ከምዚ ሕጂ ዝበልኩሞ ኣብ ኣውሮጳ ሃዲምካ ፋሕፋሒልካ ድሕራይ እንታይ መፅእ መቃቃል ዝኾነ حمق زخونه ايديولوجي متيخا ويون اطامام تامتيخا فحنتلكا تصلا دا حقوس زيرو سام جيم ياكو عالم
ዓለም እኮ ባዶሽ እኩብያ ስለዚ ውሽጥኻ እንተዳ ዋላ 2 ሚልዮን ህዝቢ ሃሉ ዘይድፈራ ሃገራት ኣለዋ ስለዚ ከምኡ ጌርካ እቲ ውሽጥና ብፅቡቕ ደረጃ ክምዕብል ኣለዎ ነቲ ህዝቢ ዲሞክራሲያዊ ሃዋህው ክትፈጥረሉ ኣለካ ስሩዕ ዝኾነ ህዝቢ ዝካፈሎ መንግስታዊ ምሕደራ ክህሉ ኣለዎ ኩሉ ምስኡ ተተሓሒዙ ዝኸይድ ከምዚ ሕጂ ጳውሎስ ዓንቶይ ዝጠቐሶ ኩሉ እቲ ውሳኔታት ዝሓልፈሉ ናይ መንግስቲ ስትራክቸር ወይ መሓውር ክህሉ ኣለዎ ብኩሉ ነገር ህዝቢ ዝካፈሎ እንተሎ ኤሪትራ ዳሞ እንታይ ክጎድላ እዩ ሕጂ ግን ክንጠቃቕ ኣለና ጽባሕ ንጎ ኣነ ዝወለድኮም ቆልዑ ጳውሎስ ዝወለዶም ቆልዑ ኺዳነ ዝወለዶም ቆልዑ እቲ ሃገራውነቱን ከምዚ ሕጂ ንሕና ልፍ ንብሎ ዘለና ኣይመስለንን ዋላ ኣፍተዋ ሃገሮም ከምቲ ጳውሎስ ዝበሎ እምበር ደራር ክጥሕሉ እዮም ኣብ ውቅያኖስ ኣትላንቲካዊ ውቅያኖስ ከም ዝተሓጋ ጌርካ ውሰዶ ኣብዚ ምንባር ማለት ስለዚ እቶም ቆልዑም ብዙሕ ነገር ዝፀልዎም ስለ ዘሎሲ እዚኣ ኸ እዮም ፅበዩ ዘለዉ ሓቂ ንምዝራብ ነዚኣ እዮም ኤክስፕሎይት ዝገብርዋ ስለዚ ንሕና እንተኽኢልና ብዝተኻእለ መጠን ህዝቢ ዝናፈሰሉ ዝራኸበሉ ውሳኔ ዝህበሉ ዝካፈለሉ መንግስታዊ ኣሰራርሓን ትካልን ሃገራዊ እንታይ ዝበሃል ጥሙርነትን ክንፈጥር ክንክእላለን ኣይዋፃእናን ይኻልእ ነዛ ትሪኣ ዘለኻ በላዕተኛ ዓለም ፅባሕ ንጎ ከዓ ናይልካ ንውንኖ እብሉ ኣለዉ ትሪኦም ኣለኻ ሙሉእ ዓለም ሕጂ ርኢኻ እቲ ከምቲ ዓንቶይ ዝበልና እቲ ሕግን ስርዓትን ንፈልጦ ዝነበርና ድሕሪኡ ካልኣይ ውግእ ዓለም ዝመፀ እቲ ከምሉ ኣለዉ ተረኺባ ተባሂሉ ስለዚ እቲ ኣብ ልቦም ዝነበረ ጥሙሕ ኣብ ልቦም ዝነበረ ኣብ ከብዶም ዝነበረ የውፅዎ ኣለዉ ኣውፅኦም ንሕና እተን ሃገራት ከዓ ከምኡ ክብላና እየን ፅባሕ ንጎ ማለት እዩ ንህለም ዶ ፅባሕ ንጎ ከምኡ ክመፅእ መንግስቱ ሃይለማርያም ሓደ ግዜ ሲ ኢንተርቪው ገይሩ ናይ የመንግስቱ ሃይለማርያም ትስታዎች ትብል ክልተ ቅፅ ነይረ ወይዘሮ ገነት ኣየለ ፀሓፈቶ ኣነ አንቢበ የለኹም እሞ ሕጂ ሲ ኤርትራ ነፃነታ ዘለዋ ናይ ኣባል ናይ ሕብራት መንግስታት ከምዚኣ ስለዚ ሕጂስ ዕድል ነዝወሃብካ እሞ ንኤርትራ መወረርካ እዋ ግጥም ኣድርጌናዋ ኢሉ በቃ እሞ ኣታ ናይ ድሕሪ ፅባሕ ዋጭዋጭ ዲኻ ትዛርቢ ዘለኹ ዋጭዋጭ ክብሉ እዮም ንሓደ ሰሙን ካብኡ ኩሉ ነገር ናብ ንቡር ክምለስ ኢሉ ሰብኣይ ስለዚ እቲ ሓደጋ ተጠምጢሙና ዘሎ ነቲ ህዝቢ ብምንታይ ኢና ክነረድኦ ዝብል ድለይትን መዓልትን ክሕሰበሉ ዝግባእ ጉዳይ እዩ ወዲእ ኣሎ يغني السوني وتي حدا دكاس كليكم كابتي كتبلو صنعكمن كابتي ترد اخوني الزرب زلخو دكاس كليكم نوع عملت نوع غزي مصنعات غيركم حدا صحف زغنه صحف زقربكم لنا مو سون ببزكال كمغبار مخانس كاباي زروا زدلي كونه مبارنا من مجرش غزن خيدالنا بروفيسور كدانه ولاون اتو باولس بعتاي تبلو ነገር ንሕራሎ ብፍላይ ድማ ዝቕፅል ደረጃ ወይ ዝቕፅል ስቴምናትኩም እንታይ ይኸውን ሕራይዝ መጽናዕታ ጽሑፍ ኣቕሪብኩም ኣለኹም ከመይ ክዝርጋሕ ከመይ ዝርግሕዎ ኣለኹም ተበፃሕነቱ ከመይ ይኸይድ ኣሎ ወገን ኤርትራውያን እንታይ ክግበር ኣለዎ ኢልኩም ኢኹም ሓሳብ ተቕርቡ ወላ ብኣቶ ጳውሎስ ክንጅምር ከምዚ ዝኣመሰለ ስራሕ ሰሪሕካ ድርቢ ኣቢልካዮ ዝውዳእ ኣይኮነን ሓደ ካብቲ ንኣብነት ሰማዕናሉ ፕሮፌሰር ኪዳነ እውን ኣይ ቲንክ ዝደፍኣሉ ዘሎ ኣብ ጆርናል እንታይ ትብላ ኤርትራን ስታዲስ ጆርናል ከም ጆርናል ምሕታም ከምኡውን ከም መፅሓፍ ክወፅእ እሞ ስርዓት ሰሊሉሲ ንሓዋር እውን ፅናሕ ክኸውን ካብዚ ንላዕሊ ከዓ ኣይ ቲንክ ከም ዝኣመሰለ ኢንጌጅመንት ምስ ኢትዮጵያውያን ምስ ካልኦት ዜጋታት ኣብ ውሽጥና እውን ክካየድ ዋላ እኳ ክንገብሮ ኢና ትዘበልና ኣይ ቲንክ ኣብ ሓንጎል ኩላህናን ኣብ ድሌትናን ዘሎ ይመስለኒ ስለዚ ከም ኣገዳሲ ዓብዪ መበገሲ ነቲ ሕቶ ኣድረስ ዝገብር ኢልና ንርኣዩ ቴንክ ዩ ባንዴር ለይሲተ ቅድሚ ፕሮፌሰር ኪዳነ ምምላስ ሓንቲ ሕቶ ከስዕበ ምሳታት ኣሲራ ትኸይድ ኣብ ቀፃሊ ዓቕሚ ሰብ ናይ ምወሳኽ መደብ እንተለኩም ደቂ ኣንስትዮ ክትውስኹ መደብ ኣለኩም ዶ ማለት ቅድሚ ሕጂ ኣብዚ ቁፅረ ሰብ ክሪኦ ከለኹ ናትኩም ክሪኦ ከለኹን ደቂ ተባዕትዮኹም መብዛሕትኹም እሞ تعدل سلزي ترى خبديو دك سلسامكم ديخوم فقط إنها سلزي كونا دين ولاس بقلايو حليفكم تتملس لي ندقنا خا نقد سالخ عقم سنة موسى خمد بتقول قال لكم يا حساباتكم وتقبروا بس هتفوان هو نزا حتى كمل شام فاتحو جن كمل شاك اللي مخنياتو
أنا خم تقدم بالكو أب درجة أب دحريت حويسنا بزاجانتا سلازي أب توم مجمرتا زمسرت وفتشينهم ديوم دك نستيون خسحبو أي فتنون بزعز فلتنا قريب اللين جن إذا زمت زلو حسابات كم حجز العالك أي حساب بتعمي إنا نقدسلو تعمي سلا نقدسلو كن الزرارة بلو إنا تزراري بناون كنقفحان نخون نزي قامتا دحر حدا خابتي دروتا سامعنا له زلنا مس Eritrean Studies Association كونفرنس كنقبرنا عبي كونفرنس هاب زي مجرشتا قنبات ويا مجمرتا سنقتنا كوم يوم حبيرهم نزلو نساتهم مسهم تحبابيرنا شعوب بزح إيرتراويان ككافولنا بتي كونفرنس تسفان قبر كابون من البات حبيرهم مسانا خسر حزو دليو ولا قان احنا رأسنا بين مقدينا نقصل إلنا دروز انت زي تزراربنا له كن زراربو إنا يمثلني شعون كابو خابت كونفرنسون وين نعبانا زحواسو ويد ما خلقت كم زي نهنا حبيرهم زقبروا مصنعتات كانت تابع على خناتات كفترة لنا يمثلني سلازي شعون صبيه حجيجن كابزن لعلخ ولا زخل يا بالله أنا جن بتعمل خمس جنا كفتو بتعمل صبح حتى حتيت كنا نسخاتكم يخم كأنا زي مزرقحنا زي مصنعت زي نسخاتكم يخم تزل على ترازر لكم كلت زلكم سلازي أبون كتحجزنا تسفى قبر غني الله رحناي ታሪክ ጉዳይ ዝሓተትካ እያ ነቲ ታሪክ ዝፀሓፉ ስለ ዘለዉ ተስፋ ገብር ንዖም ድማ ዓዲምካ ከምዛ ናትና ሕልብ ከተብሎም ፅቡቅ ጌርካ ስለዚ ንዓኣቶም ድማ ሕተቶም ኢኻ እታ ናይ ታሪክ ኣነ ከይዘባርቕ ገለሲ ኣብታ ቁጠባ ተሓትትካ ንሓይሽ እምበር እታ ቡኤ ቁሩብ ድፍን ኣቢላ እያ ስለዚ ንዓኦም ተስፋ ገብር ኣለዉ حاو ጨኑና ምታሓቶም ማለት እዩ ይቀኒለ ይካልዩ ብምክንያቱ እቲ ዛዕባ ዓቢ ዛዕባ ስለ ዝኾነ በቲ ዓውድኹም ከዓ ተኸፋፊልኩም ስለ ዝስራሕኩሞ በቲ ዓውድኹም ከዓ ክንቕርበኩምን መረዳእታ ኣብ ህዝቢ ከተስፍሑን ይግባእ እዩ ሓላፍነትና እዩ ግዴታና እዩ ኸም ብዘይቅር ዓለም ስለዚ ኤኒታይም ኣኸም ምፅኣቲ ሓሳብ በኣና ምፅኣቲ ሓሳብ ነዚ ግዜ ዝሓለፎ ድኻም ዝሓለፎ ናብ ህዝቢ ክነብፅሖ ግዴታ ኣለና ናይ መጨረሻ ናብ ናይ ለብዋ ኢና ንኸይድ ዘለና እሞ ኣብኣ ትብለና ነገር እንተሎ ኣነ ዶ ክዛረብ ሕጂስ ደኺሞም ከይኮኑ ዋ ኣቱም ሰባት እዚ ዓለም ትርእይዎ ኣለኹም ብጣዕሚ ብዙሕ ነገር ንርኢ ኣለና ነገራት ክለዋወጥ ግዜ ይወስድን እዩ ግዜ ኣይቆፅርን ስለዚ ውሉድ ወለደና ተካል ዝነበርናሉ ዝሓለፈ 150-200 ዓመት ከይተረፈ ስጋብ ሕጂ ቀሲና ይነበርና ኣባ ሓጎይ ንዓይ ኣባ ሓጎታተይ ክልቲኦም ተሓደ ኣብ ሶማልያ ሞይቶም ምስ ጥልያን ኮይኖም ምስ ግራዝያን ክዋግኡ ማለት እዮም እቶም ሓደ ኣባ ሓጎይ ድማ ኣብ እንታይ እዩ ዝበሃል በዚ ናይ ሱዳን ኣብኡ ከዓ ሞይቶም ማለት እዩ ሕጂ ኣቦይ በፂሑስ ናባይ በፂሑስ ውላደይ ዝኸይድ ሽግራት እዚ ብዛዕባ ሽግር ዘይኮነ ብዛዕባ ምዕባለ ብዛዕባ ገለ ክንዛረብ እዩ ነይሩና ሓምሻይ ወለዶ በፂሑ ስለዚ ሕጂ ድማ እዛ ዓለም እዚኣ እንታይ ትልወጥ ከም ዘላ ትርእይዎ ኣለኹም ተኣማመንሉ ነገር የለን there is no ኢንሹራንስ የለን ስለዚ ነቲ ህዝቢ ንእክበሉ ነቲ ህዝቢ ድምፁ ዘስማዓሉ እቲ ሓይልን ተኽእሎን ዘለዎ ብሓንሳብ ኣተሓባቢሩ ናብቲ ዓዲ ነቲ ዓዲ ጥቕሚ ዝውዕለሉ እንደገና ከዓ ብፅቡቅ ዝመሓደረሉ እዚ ኩሉ ነገር ኩሉ ምስኡ ኣሳሲሩ ዝኸይድ ክንገብር ኣለና ከይወዓልና ከይሓደርና እንተደኣ ውዒልና ሓዲርና ነዝበሎ ድሓራይ ፅባሕ ንጎ ከይሓረዱ ሓውንደዱ ከይከውን ስለዚ እዚ ነገራት እዚ ብጥንቃቐ ህዝቢ ክካፈሎ ክኽእል ኣለዎ ምክንያቱ ናይ ሃገርን ህዝብን ህልውና ኣብ ሕቶ ምልክታት እዩ ሕቶ ምልክት እዩ ሕሰቡ ውግእ ክጅመር ቀሊል ሰላም ክመፅእ ዳ ሕማቕ እምበር እንታይ ይብሉ ጀርመን ፍሪደም ኢስ
ኣለዚም ቶየር ፍሪደም ኢስ አንቶየር ስተንብሉ ኩሉ ክቡር እዩ ሰላም ግንታ ዝኸበረት እያ ከተምፃኦም ብዙሕ መስዋዕቲ ክትከፍል ኣለካ ማለት እዩ ስለዚ ኣብዛ ዓፁ ኣለኹ ማለት እዩ ስለዚ ግዜ ከይሓለፈና እቲ ህዝቢ ዋኒን እዩ ናይ ኤርትራ ህላውነት ዋኒን ህዝቢ እዩ ስለዚ እታ ኩዕሶሲ ኣብታ ቤት ፍርድና እያ ዘላ ትናጠር ወዲእ ኣሎ الرأي أتى بولس كم تزخفتكم مع الصواب وعلىهم بمجمرة كم زلنا كم حوات كم إتراوان أمو هناس زخونة نهاجر الحزب تربح إترا ترايز يكون نتزوباوي كم جبرنا كم إتراوان نا إتراوان potential يرين أعمل لنا دليت لنا عدل ترحمناها ብዙሕ ነገር ክንገብር ንኽእል ካልኣይ ከዓ ረድኤና ሻይ ብወሬ ዝፈልቀካ ከምዚ እናምርሓብና ሞቲ ትገብርዎ ሓደ ሓደ ኢንተርቪው ዝገብሩ ወይ ክገብሩ ከለዉ ኣቀዲማ እውን ተሓትኒ እንታይ መስለካ ዝብሉኒ ኣለዉ ቅፅልዎ ኣብዚ እዋን እዚ ናይ ሓበሬታ ሃይሊ ቀሊል ኣይኮነን ግን ቁኑዕ ዝኾነ ዘተሓባብር ብሓባር ዘፍርሕ ከምኡ ከዓ ነቐፌታ ሃደሎ ኣሎ ከዓ ብስርዓት ነቐፌታ ዝርግሑን ኣረምትን መሃርትን ትኮኑን እምነ የስክሞ ኣለኹም ኣጅኹም ክብል ደሊ ከምዚ በዓል ኣሕዋተይ ዝብልዎ በብቲ ብታሪክ ዶ ብሕጊ ዶ ጂኦግራፊ ዶ ቁጠባ ዶ ሰፊሕ ስለዝኾነ ዓውዲ ንስኻትኩም ክንዛረብ በቲ ረድኣ ኣክንዲ ኣሕዋተይ ይዛረብ ኣለኹ እምበር ቅሩባት ኢና ክብል ይደፍር ይገይን ይኣነየለይ ኣሕዋተይ ከዓ ክረኸብ ኢና እንደገና ብሓንሳእ ኢና ዘለና ስራሕ ብሓንሳእ ሒዝና ኣለና ቴንኪዩ ክብረት ሃበለይ ስለቲ ኣበርክቶኹም ስለቲ ንዓድኹም ዘለኩም ሰናይ ትምኒትን ነዊሕ ዓመታት ዘቆፀረ ስራሕን ኣበርክቶን ክብረት ሃበለይ እቐኒየለይ